ንሱስ ሓፋሽ ህዝብና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕጂ እውን ደጊመ ሰላም፣ ሰላም፣ ሰላም። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ምናልባት ንሎሚ ምሸት ክትኮነና ሒዝናዮ መጺና ዘለና ኣርእስቲ፣ ጥንስትሲ እንተፈሰወት ዝሓረሰት ኮይኑ መስላ፣ ሓቂ ድዩ? ኩላ ከም ደቂ ኣንስትዮ ትፈልጣ ኢኽን መቸም ክትጠንሳ ከለኽን። ኣይኮነን ዶ ንስኽንስ ዋላ ከብዱ ዝተነፍሐ ሰብኣይ ከምኡ እዩ ዝመስሎ። ኣባኽን ጥራሕ ከይመስለክን፣ ጸርፊ ከይመስለክን ማለት እዩ። ሕጂ ብዝኾነ ናይ ሎሚ ምሸት መደብና እዚ መበሊና ንምንታይ እዩ? ምስዚ ሕጂ ተፈጢሩ ዘሎ ሃዋሁ ምናልባት፣ እዛ ርእሲ እዚ ንምንታይ እየ መሪጸዮ? ኤውሮጳዊ ሕስረትሲ ሓደ ዝኾነ እገዳ ኣብ ልዕሊ ኤሪትራ ከምዚ ኩላህና ንሰምዖን ንከታተሎን ዘለና፣ ኣሚሙ ኣሎ ወይ ወሲኑ ኣሎ ንበሎ። ሕጂ ምናልባት እዚ እንታይ እዩ፣ ንምንታይ እዩ እዚ ሕጂ መን እዩ ኤውሮጳ ሕብረት ቅድም መጀመርያ ክንፈልጦ ኣለና። ኤውሮጳ ሕብረት ካብ ምንታይ ተበጊሱ እዩ ከምኡ ዝብል ዘሎ? እንታይ እዩ ኸቲ ዕላምኡ? ምናልባት ብድሕሪኡ ኸ መን እዩ ዘሎ? እንታይ እዩ ኸቲ ዕላምኦም ስጋብ ሕጂ? እንታይ ስለ ዝገበርና ኢና? እንታይ ስለ ዝኣበስና ኢና? ዝኾነ ይኹን ሕጂ ምናልባት ኩሉ ግዜ ነዝን ወዲ ከምዝን ትንክፍ ትንክፍ ክነብሎ ኢና። እቲ ርእስቲ እኳ ዋላ ግዝሕ ዝበለ ወይ ስፍሕ ዝበለ እንተኾነ ነዚታት ግን ቀቁሩብ ክንትንክፎ ኢና። ምናልባት ኤውሮጳዊ ሕብረት ይኹን ዋላ ምዕራባውያን ኩሎም ብሓጺሩ ዋላ ኣሜሪካ ማለት እዩ። ብሓፈሻ እንታይ እዩ ኤሪትራ እንተ ኣገድናያስ ይብሉ። ሕጂ እንታይ እዩ ይፈኽሶም። ሕጂ እንተ ኣገድዋ እንታይ እዩ ይፈኽሶም። ሕጂ ኤሪትራ ምናልባት እንተ ተኣጊዳ እንታይ እዩ ንዕኦም ዝፈኽሶም ዘሎ? ምናልባት ኤውሮጳዊ ሕብረት ሕጂ ኢድ ናይ መን እያ እንድሕር ኢልና ኢድ ናይ ኣሜሪካ እያ። ኤውሮጳዊ ሕብረት መጋበርያ ናይ ኣሜሪካ እምበር ንሳቶም ንገዛ ርእሶም ዘለውዎ ከምዚ ናይ ሶቭየት ሕብረት ኣብ ምብትታን ገጾም ዝኸዱ ዘለዉ እዮም። ከምዚ ባዶ እኩብ ንበሎም ብሓጺሩ። ብዘይ ቀልዓለም እየ ዝብል። ኤውሮጳዊ ሕብረት ንውሽጦም ኣብ ገዛ ርእሶም ኣብዚ ዝሓለፈ እንተሪእናዮ ጣልያን ብኮቪድ ዓቕላ ጸቢባ ኡይ ክትብል ከላ 10 ቅርሺ ይሓገዝዋ። ባንዴራ ናይ ኤውሮጳዊ ሕብረት ኣውሪዶም ናይ ራሽያ እዮም ሰቒሎም ጣልያን ኣብቲ ግዜ እቲ። ስለምንታይ እሞ ኤውሮጳ ሕብረት እንድዮም ደኣ፣ እወ፣ ብጸይቶም እንድያ ደኣ ኢጣልያን፣ ንምንታይ ሓገዝ ኣይገበሩላን? ምኽንያቱ እቲ ኤውሮጳ ሕብረት እንታይ ትርጉም ድሕና ኤውሮጳ ሕብረት እምበር ኤውሮጳ ሕብረት ዝበሃል የለን። ግን ሽሙ ጉልባብ እዩ። ኩሉ ግዜ ጉልባብ እዩ። ሕጂ ምናልባት ኣነ ነዚ ክዳን ዝተኸዲነ ኣለኹ ኣብ ውሽጠይ ዝኾነ ነገር ክህልወኒ ይኽእል ማለት እዩ። እዚ ሕጂ ግን ጉልባብ እዩ። እዚ ናይ ኤውሮጳ ሕብረት ኩሉ ግዜ ጉልባብ እዩ እምበር ከም ናይ ሶቭየት ሕብረት ኣሊና ማለት እዩ። ግዜ እንተሎ ረኣይዎም። ኤውሮጳ ሕብረት ብቱን እዩ፣ ኣብ ውሽጡ ብኩል እዩ፣ ወላ ሓንቲ ነገር ከ ሓይሊ የብሉን። እዚ ሓይሊ እዚ ግን እንታይ እዩ? ብኔቶ ስለ ዝመሓደር፣ ኔቶ ሕጂ ኩሉ ግዜ እንታይ እዩ? እቲ ናይ ኣሜሪካ ዓብላልትነት ኣብዚ ኤውሮጳ ኣስፋሕፊሑ ስለ ዝኾነ፣ ብኣሜሪካ እየን ዝሕለዋ፣ ብኣሜሪካ እየን ዝምርሓ፣ ኣሜሪካ ዝበለተን እየን ዝገብራ። ስለዚ ሕጂ እቲ ናይ ኣሜሪካ ኩሉ ግዜ እንተሪእናዮ እንታይ ማለት እዩ? ኣብ 1945 ኤሪትራ ንሃይለ ስላሴ መጉዚነት ከም ዝሃባ ንፈልጥ ኢና። እዚ ሕጂ ኩሉ ግዜ እንታይ እዩ? ነፍሲ ወከፍ ኤርትራዊ ክንፈልጦ ዘለና ወይ ክንግንዘቦ ዘለና፣ ኣነ ኩሉ ግዜ እየ ዝዛረቦ። ኣብ ኣሜሪካ 46 ፕሬዚደንት ተቐይሮም ኣለዉ ንበል። 46 ፕሬዚደንት ሰብ ተቐይሩ እምበር ሕጊ ኣሜሪካ ኣብ ልዕሊ ኤርትራ ኣረኣእያ ዘሎ ኣይቅየርን እዩ ካብ ኦሪት ዘፍጥረት። ክሳብ ንሕና ዘለና፣ ክሳብ እሶም ዘለዉ፣ ካብ ኣባሓጎኦም ኣባሓጎኦም፣ ካብ ኣቦኦም ኣቦኦም፣ ካብ ጓሎም ጓሎም፣ ወዲ ወዶም። እዚ ኣይቅየርን ኣብ ልዕሊ ኤርትራ። ሕጂ ኩሉ ግዜ እንታይ እዩ? ምናልባት እዚ ባህጊ ናይ ምዕራባውያን ባህጊ እንታይ እዩ ዘሎ ኣብ ኤርትራ ሕጂ? ኣብ ኤርትራ ዘሎ ሽሻይ፣ ኣብ ኤርትራ ዘሎ ከምቲ ንሳቶም ዝብህግዎ፣ ኩሉ ግዜ እንታይ ብሕልሚ ለይቲ ብድድ ኢሎም ከም ዝሕልሚ ንወያነ ከማን ኣልጊቦምሎም። ብድድ እንተኢሎም ኩሉ እቲ ሃብቲ ናይ ኤርትራ ኣብ ገዝኦም ኮይኑ እዩ ድሓድር። ንግሆ ብድድ ምስ በሉ ግን የለን። ለይቲ ግን ሙሉ ለይቲ ነይዖም ክሓልሙ ደርዩ። ዋይ ዳህላክሲ ክትጽብቕ፣ ዋይ ማሳዋስ ክትጽብቕ፣ ዋይ ዓሰምሲ ክትጽብቕ። እዚ እቲ ሕልሚ ናይ ምዕራባውያን እዩ ዝሕጂ። ንግሆ ብር ተበልካ ግን ኣብታ ክርፋሕ ዓዶም እዮም። ኣብታ ክርፋሕ ዓዶም እዮም ዘለዉ። ብድድ እንተበሉ ኣይረኽብዎን እዮም፣ ዳህላክ የለን። ሕጂ ነዚ እንታይ ክብል ንሎሚ ምሸት በዚ ኢና ክነምሲ። እምበኣር ናይ ሎሚ ምሸት መደብና ኤውሮጳዊ ሕብረት እንታይ እዩ፣ ብርእሲ ኣሜሪካ ዝመሓደር ኣብዚ ዝሓለፈ ክልተ መዓልቲ ማለት እዩ፣ እገዳ ኣብ ሓደ ፓርቲ ንበሎ ናና ድሓን ሃገራዊ ድሕነት ናትና፣ ኣብ ሃገራዊ ድሕነት ዘሎ ወይ ነቲ መራሒ ዘሎ ተኣጊዱ እገዳ ጌርና ኣለና። ሕጂ እዚ እንታይ እዩ? ክፈኽሶም እዩ። ዓቕሎም ይጸይቦም። ንምንታይ እያ ትእገድ ሃገር? ኣብ ሓቂ እተመርኮሰ እንድሕር ኮይኑ ሕግታት ኣሎ፣ ግን ኣይረኽቡን እዮም ኣብ ኤሪትራ። 20 ዓመት ጎዮም ብዛዕባ ንሕና ኣልሸባብ ኢና ተባሂሉ፣ ንኣልሸባብ ሕግዝዎም ኣይሲስ እዮም ተባሂሉ ኤሪትራ 20 ዓመት ጎዮም ሞኒተሪንግ ግሩፕ ኣቒሞም። ደይገበርዎ ነገር የለን። ዝረኸብዎ ነገር ኣሎ? የለን። እቲ ዕላማ ኸ ሕጂ ደኣ እንታይ እዩ? ድሕር ኮይኑ ምናልባት ለንቀነ ዓሸሹ ተጋሩ እንታይ ምስሎም? ብዛዕባ ትግራይ ንሓዝን ኣለና፣ ብዛዕባ ህዝቢ ትግራይ ንበክል ኣለና፣ ብዛዕባ ህዝቢ ትግራይ ከይደቀስና ኢና ንሓድር ዘለና። መን እዮም ከምኡ ድብሉ? ኣሜሪካ። ኣሜሪካ ንህዝቢ ትግራይ ሓመማ ድዮም ዋላ ጻጸ ኣይትፈልጦም እያ። ዕላማ ግን ካልእ እዩ። እቲ ዕላማ ብድሕሪት ዘሎ ኣጀንዳ ካልእ እዩ ናይ ምዕራባውያን። እዚ መጉዚነት እንድሕር ዘይረኸበት ኣብቲ ቀርኒ ኣፍሪቃ ኣሜሪካ እንታይ ኮይና ኣሎ መስለኩም? ሕጂ እቲ ኢዳ እንታይ ኣሎ? ባዶ ኣሎ ማለት እዩ። ገለ ነገር መጉዚነት ክትረክብ ኣለዋ እምበር ንህዝቢ ኢትዮጵያ ኣይኮነን፣ ንህዝቢ ኣሜሪካ ኣብ ደገ ድሓድር ዘሎ ሆምለስ ልዕሊ 100,000 ኣሎ። ኣበይ ከም ድሓድር ኣሜሪካ ኣይትፈልጦም እያ ነዚኦም። እዚ ሂማኒቲ ገለመለ ብዛዕባ ትግራይ ገለመለ ደንጊጻ ኣሜሪካ ዓሸሹ ተጋሩ ከምኡ መስሎም ይኸውን። ዓመተ ምህረቱ ዝሓለፈ ስርናይ፣ ዓመተ ምህረቱ ዝሓለፈ ዘይቲ ክትህቦም እንተዘይኮይና ንህዝቢ ትግራይ ከም ህዝቢ ኢሉ ብሂማኒቲ ዝድንግጽ ኣሜሪካዊ ወሊዳ ኣይትወልድን ኣሜሪካዊ እዛ። ብሕጂ እውን ኣይትጠንስን እያ። ብዘይ ቀልዓለም እየ ድብል ሕጂ። ምናልባት እዚ ኤውሮጳ ሕብረት ዝኣመመቶ ሕጂ እሱ በትሪ እዩ። በትሪ እያ ኤውሮጳ ሕብረት። እታ ብድሕሪኣ ዘላ ኢድ ግን ናይ መን እያ? ናይ ኣሜሪካ እዩ። ሕጂ ኤሪትራ እንተተኣገደት እንታይ እዮም ዝመስሉ መስለኩም? ጸጋታት ናይ ኤሪትራስ ከም ዝረኸብዎ ኮይኑ እዩ ዝመስሎም። ፍኹስ ዝብሎም። ተስፋ ኣለና። እንተተኣጊዳ፣ እወ፣ እዛ ሃገር ክትደክያ፣ እቲ ህዝቢ ኸዓ፣ እቲ መንግስቲ ክሰዓር እዩ እሞ፣ እቲ ሕልምታት ናይ 1945 ባህጊ ክኾነልና እዩ። ሕጂ እንተኣጊዶሞ እንታይ ፍኹስ እዩ ዝብሎም። ጥንስቲ እንተሓሪሳ፣ እንተፈስያ፣ እንታይ ዳሓረሰት እዩ ዝመስላ። ግን ኤሪትራ እንታይ እዮም ዝእግድዋ ንኤሪትራ? ነዚ ፈሊጡ እዩ መሪሕነት ህዝባዊ ግንባር ኣይኮነን ኣብዚ ኣብ 1960ታትን 70ታትን ምእንቲ ትካቦምን ምጽወታን ኣብ ትሕቲ ዝኾነ ይኹን እግሪ ኣይንንብርከኽን ኢና። ንሕና ንሕና ክንመስል እምበር ንሕና ኢደበዛ ናይ ዝኾነ ይኹን ምዕራባውያን ክንከውን ኣይንደልን ኢና። እዚ እቲ ሓያል ዝኾነ መሰረት ዘለዎ መሪሕነት ህዝባዊ ግንባር ዝጨርሖ ጭርሖ እዩ። ዛስዋይ ንምንታይ እዩ ግበሩ ክንገብረልኩም ኣይገበርኩምን ከዓ ተደልመድናኩም ክንከልኣኩም ኢና። ስለዚ እዚ ድመጽእ ዘሎ ሕጂ ነዚ ስለ ዝፈለጠ መሪሕነት ህዝባዊ ግንባር ኣብ ሃገራዊ ድሕነቱ ዘለዎ ኣረኣእያ፣ ኣብ ሃገራዊ ድሕነቱ ዘለዎ ኣጣምታ፣ ኣብ ሃገራዊ ድሕነቱ ዘለዎ ሓለዋ ዓለም ኣይትፈልጦ፣ ዓለም ክትፈልጦ እውን ዓቕሚ የብላን። ስለዚ ምናልባት ኣብ ልዕሊ ድሕሪ 1991 ኣስታት 30 ዓመት ኮይኑ ኣሎ። ሓቀይ እንዴ? ከምኡ እንዲ ኮይኑ ዘሎ። ሕጂ እዚ ንኤሪትራ ካብቲ ዝገጥማ ዝነበረ ኣብ ሰውራ እቲ ዝሓየለ ግጥም፣ እቲ ዝሓየለ ግጥም ካብ ሃይለ ስላሴ እቲ ዳሓየለ፣ ካብ መንግስቱ ሃይለ ማርያም እቲ ዳሓየለ። ምኽንያቱ ሎሚ ቴክኖሎጂ ስለ ዝኾነ፣ ብቴክኖሎጂ ዝትኩሳ ታንክታት፣ ብቴክኖሎጂ ዝምርሓ ነፈርቲ፣ ብቴክኖሎጂ ዝምራሕ መሃንድሳን ናይ ኩናት ማለት እዩ። እዚ ሕጂ ኣብ ልዕሊ መንግስቲ ኤሪትራ ዝተኣወጀ ኩናት፣ ምናልባት እዚ ናይ ሃይለ ስላሴ ዶ፣ ናይ ወያነ ዶ፣ ናይ ደርጊ ዶ ግልምል እሱ ይኮንን። ብድሕሪኡ ዘሎ በትሪ ናይ መን፣ ኢድ ናይ መን እዩ? ምናልባት ኢድ ናይ ወያነ ክንብል፣ ኢድ ናይ ሃይለ ስላሴ፣ ናይ መንግስቱ ሃይለ ማርያም ክንብል ኢና። ሕጂ እውን ኢድ ናይ ሕብረት ኣውሮጳ ክንብል ማለት እዩ። እምበር ሕፍረት እዮም፣ ሕብረት ኣለዎም እዚኦም። ሕጂ ከም ሕፍረት እያ ንብሎ፣ ኣነ ሕብረት ኤውሮጳ ዘይኮነስ ኤውሮጳዊ ሕፍረት እየ ድብሎም። ሕጂ እዞም ኤውሮጳዊ ሕፍረት እንታይ እዮም ሕጂ ትማል ኣመሓላሊፎም? ንዓና ንቻይና ንገለ ዝርከብዎ እንተ ሓንሳተን ስብዓለን ዓቕሚ ኣለወን። ኣባና ግን እንታይ እዩ እዚ ኩሉ እዚ ሕጂ ንሕና ካብቲ ኣኼባ ንኤሪትራ ከይኣገድዋ እንተወፂኦም እንታይ ይስምዖም? ሓዘን። እንተኣጊዶማ እንተወፂኦም ሲ ፍኹስ ይብሎም። ከምዚ ጥንስቲ እንተፈሰወት ሲ ደሓረሰት ዝመስላ፣ ከምዚ ንኤሪትራ እንተኣገድዋስ ኤሪትራ ተረሚሳስ ንሶም ዝቆፃፀርዋ እዩ ዝመስሎም። ፀጋ ኤሪትራ ንኤሪትራውያን እዎ፣ ፀጋ ኤሪትራ ንኤሪትራውያን። ዘንባህቆ እንተንባህቆ ምዕራባዊ ንኤሪትራ ክሳብ ዓለም ምፍጣር ዘሎ፣ ምናልባት ማዕበል ሱናሚ ብፈጣሪ እንተዘይመፅኡ ንኤሪትራ ዝኾነ ይኹን ሓይሊ ዝውንኖ የለን። ምናልባት ነዚ ክፈልጡ ግን ባዶ እኩብ ስለ ዝኾኑ ኣፍልጦ ይብሎምን። ስለዚ ምናልባት እቲ ኢድ ናይ ምዕራባዊ ናይ ኤውሮጳ ሕብረት እኳ እንተኾነ፣ እቲ ብድሕሪት ዘሎ እቲ በትሪ፣ እቲ ብድሕሪት ዘሎ ግን ናይ ኣሜሪካ ኢድ እዩ። ሕጂ ኣሜሪካ ኣብ ልዕሌና ዘሎ ኣጣምታ ክንፈልጦ ዘለና ነብሲ ወከፍ ኤሪትራዊ፣ ንሕና ክሳያዕ ዘለና ኣረኣያ ኣሜሪካ ኣብ ልዕሊ ኤሪትራ ኣይቅይርን። ኣሜሪካ ንረብሓኣ ክትብል ነንጭዋ ፍቅረኪ እየ ትብላ፣ ንድሙ ክልሕሰኪ እየ ትብላ። እዚ ሕጂ እንታይ እዩ? ክሳብቲ ንሳ ትደልዮ ትረክብ እያ። ሕጂ ኣብ ኢትዮጵያ ዝነበረ መጉዚነት ስጋ ሕጂ መጉዚት፣ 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 መጉዚት ጸኒሑ እንታይ እዩ? ንረብሓ እምበር ንኢትዮጵያ ደንጊጻ ኣይኮነትን። ሕጂ ክንድዚ ሚልዮን ክንበኩም ኢና፣ ክንድዚ ሓገዝ ክንበኩም ኢና። እቶም ብሓገዝ ዝለመሳ ኣህጉር እንታይ እየን ዝገብራ? እሺ። እሞ ንኤሪትራ ክትኩስላ ኣጽዋር ክንበኩም ኢና፣ እሺ። እሞ ንኤሪትራ ክትድብድብዋ ኣጽዋር ክንበኩም ኢና፣ እሺ። እዚ ሕጂ እንታይ እዩ? ብእሺ ጥራሕ መሊኡ ጸኒሑ። ኣበይ? ኣብቶም እሺ ዝለመዱ፣ ተጎምቢሖም ዝልምኑ፣ ተጎምቢሖም ኣይኮኑን ትኩሱ፣ ተጎምቢሖም ዝልምኑ፣ ተጎምቢሖም ዝልምኑ፣ ኣብራኾምን ኣእጋሮምን ዝለመሱ ማለት እዩ። ስለዚ ሕጂ ዓመተ ምሕረቱ ዝሓለፈ ስርናይ ጌርካ ቅተልዎም፣ ሕረድዎም ይበሃል። ስለዚ እቲ ኢድ ናይ ኢትዮጵያ ንብሎ ኩሉ ግዜ፣ እቲ በትሪ ናይ ኢትዮጵያ፣ እቲ ኢድ ግን ናይ ምዕራባውያን ኩሉ ግዜ። ሕጂ ኸ ኣውሮጳ ሕብረት ኣብዚ ዝሓለፈ ኣብ መጉዚነት ናይ ማሕበር ለማኖ ትግራይ ዝነበሮም ትንቢት ልክዕ ካብ ሃይለ ስላሴን መንግስቲ ሃይለ ማርያም ንላዕሊ እዩ። ምኽንያቱ ዝማዕበለ ኣጽዋር ሂቦሞም እዮም፣ ዝማዕበለ ነፈርቲ ሂቦሞም እዮም። ኣብ ዓድዋ ኾንካ ንብሻ ከም ትድብድብ፣ ኣብ ዓድዋ ኾንካ ንዲጋታት ዓዲ ሃሎን ገርገራን ከም ትድብድብ ኣጽዋር ተዋሂቦም እዮም። ድገዝእዎ ከይመስለኩም ተጋሩ፣ ኣይገዝእዎን እዮም። መን እዮም ድገዝኦ? ምዕራባውያን እዚአን ንሪአን ዘለና ኸዓ፣ ኤውሮጳ ሕፍረት ማለት እዩ። እዚአን ሕጂ እቲ ሕልምታት ናተን እንታይ ኮይኑ? ትኪ ኮይኑ በኒኑ። ትኪ ኮይኑ ስለ ዝበነን እንታይ ክገብራ ኣለወን? ሕጂ ኸዓ እዚ ኮይኑዎ፣ እስኪ ገለ እንተፈኾሰና ሕጂ ከነኣግድ ንመን? ኣብ ዓለም ተራእዩን ተሰሚዑን ዘይፈልጥ ንመን? ሃገራዊ ድሕነት ናይ ኤርትራ። ሃገራዊ ድሕነት ኤርትራ እንታይ ማለት? እንታይ ስለ ዝገበረ? ሃገራዊ ድሕነት ከ መን እዩ? ምናልባት ሓደ መራሒ ክህልዋ ክእል እዩ። ሃገራዊ ድሕነት ማለት፣ ክቡር ፕሬዚደንት መራሒ እዩ ናይቲ ሃገር። ምናልባት ብድሕሪኡ ጀነራላት ኣለዎ። ሃገራዊ ድሕነት እውን ናይ ገዛ ርእሱ ሓደ ኣዛዚ ጀነራል ኣሎ፣ ብርጋዴር ጀነራል ክህሉ ይኽእል እዩ። ነዚስ ክንእግዶ ኢና። ናበይ ከይገይሽ? ገንዘብ ናቱ እንተደሎ ክድስክል። እዚ ምስምስ እዩ። መራሕትና ገይሾም ኣይፈልጡ፣ ክገሹ ባህጊ የብሎም፣ ትምኒት የብሎም። ዋላ ሓንቲ መዓልቲ ገይሾ ርምናዮ ድብል ሰብ እውን የለን። ከም ዘይገሹ ግን ይፈልጥዎም እዮም። እንታይ እቲ ዕላማ ዳ ንበሉ ሕጂ? ምናልባት ሕጂ ሓደ ሓደ ምስምሳት ኣሎ፣ ምናልባት ብረቂቕ ዘይንፈልጦ ንኸውን፣ ከም ገለ ኣተንብህ ከብሎ። ንኣብነት ናብ ኤሪትራ ዝኾነ ነገር ንብረት ክኣቱ እንድሕር ኮይኑ፣ እዚ ስ ናይ ሃገራዊ ድሕነት ንብረት እዩ እሞ ቸክ ክንገብሮ ኢና ኣጸግዕዎ በሃል። ፎር ኤግዛምፕል መድሃኒት ንበሎ፣ መድሃኒት ናይ ህዝቢ ሕክምና ማለት እዩ። እንታይ ገብርዋ? ነታ መርከብ ይዕሽግዋ። ስጋዕ መዓስ ክንፍትሻ ኢና ኢሎም ስጋዕ እቲ ዓመተ ምሕረቱ ዝሓልፍ እቲ መድሃኒት። ሓደ እዚ እንታይ ስልቲ? እዚ ስልቲ እዚ እንተዘይኮይኖም ከምዚ ዝሓለፈ ምናልባት መንግስቲ ኤርትራ መድሃኒት የብሉን፣ መድሃኒት ኣይቀረበን። እንታይ ገጢምዎ ንመንግስቲ ኤርትራ ንፈልጥ ካባይን ካባኹም የለን። ግን ሓደ እቲ ስልቲ ዝጥቀምሉ ዝነበሩ ኣጀንዳ እዩ እቲ እገዳ። ሕጂ ናብ ኤሪትራ ዝኾነ ከይኣቱ ሕጂ ንሃገራዊ ድሕነት ምስምስ። እዛ መርከብ እዚኣ ግን ናይ ሃገራዊ ድሕነት ንብረት ጽዒና ኣላ። እንታይ ጽዒና ክንፍትሻ ኢና? ክንደይ ወርሒ ወስደሎም? 3 ዓመት ወስደሎም። ስጋዕ መዓስ? ስጋዕ እቲ ደለይዋ ዓመተ ምሕረቱ ስጋዕ ድሓልፍ። እዚ ሕጂ ከምዚ ዕላማታት ናይ መን እዩ? እዚ ናይ ምዕራባውያን። ብኸምዚ ምናልባት፣ ገንዘብ ዶ ገለምታት? ንሕና ኤውሮጳ ሕብረት ነዚ ፈሊጡ መንግስቲ ኤሪትራ ኣይኮነን ሕጂ እየ ዝብለኩም። ዋላ ኣብ ሳሕል ከሎ ምእንቲ ትካቦን ምጽወታን እግሩ ተንበርኪኹ ይፈልጥን እዩ። ብዘይካ ክትኩስ ክሰግድ ተጋዳላይ ህዝባዊ ግንባር ንልመና ሰጊዱ ኣይፈልጥን። ህዝብና እውን ኣልሚድዎ፣ ህዝብና እውን ሓላል እዩ። ንሕና ኣብራኽ ጸላእቲ ሓምሺሽና ነስግዶም እምበር ሰጊድና ኣይንፈልጥን። ምዕራባውያን ከኣ ንዓና ነዚ ስለ ዝፈልጡ ሓገዝ ዝበሃል ንሕና ካብ ምዕራባዊ ጽበ ይብልናን። ዛትስ ዋይ መንግስትና እጅጉ ሰብሲቡ ኣብ ዲጋ ትሓድር ድውዕል። ንምንታይ? ሃገር ከልምዕ። ንሕና ብገዛ ርእስና ብቕልጽምና ንድረር። ሃገር ነውሕስ፣ ብረሃጽና ከኣ ንድረር ንምሳሕ። ንሕና ቱቦ ናይ ኣሜሪካ ኣይኮንናን ንጽበ፣ ወይ ዓመተ ምሕረቱ ዝሓለፈ ክሻ ናይ ካናዳ ኣይኮንናን ንጽበ። ንሕና እንታይ ኢና ንጽበ? ንሕና ካብ ረሃጽና ዝኣቱ እቶት፣ ዓመታዊ እቶት ንጽበ። ንሕና ካብ መን ንጽበ ሃገር ክነውሕስ? ካብቲ ደምን ዓጽምን ዝኸፍል ህዝቢ ኤርትራ ንጽበ። ኤርትራዊት ኣደ ማህጸን ክትወልድ ከላ ንዓኣ ኢላ ኣይኮነትን ትወልድ። ንምንታይ ዳ ሃገር? ደድወለደቶም ንሃገር መዋእቲ ንምንታይ? ንድሕነታ፣ ንህላውያ። ሕጂ ሃገራዊ ድሕነት ቃል ብቓል እንታይ? ሓንቲ ሃገር፣ ሃገር ክትድሕን እንድሕር ኮይና እንታይ ክትገብር እያ ዘለዋ? ብዜጋታት እያ ትድሕን። ሃገር ብምዕራባውያን ኣይትድሕን እያ። ሃገር ብሞግዚትነት ኣይትድሕን እያ። ንሃገራዊ ድሕነትካ ባዕልኻ ኢኻ። ሃገራዊ ድሕነትካ ኣይተውሕስ ዝበሃል ከኣ ኣብ ዓለም ምሉእ የለን። ተራእዩ ኣይፈልጥን እዩ። ሕጂ እዚ ባዶ እኩብ ኤውሮጳዊ ሕፍረት እንታይ ገይሩ ሕጂ? ሃገራዊ ድሕነት እስኪ ንፈትኖ። እንታይ እዩ ገይሩ ሃገራዊ ድሕነት ከ? ሃገርካ ኣይትሓሉ ትብል ኣሎ። ንሳቶም ንምንታይ ደባቶም ሕሉ? ደባቶም ፋሕ ኢልዎም ንሳቶም። ካብ ካናዳ ድመጽእ ደዓግቶ የለ፣ ካብ ኣሜሪካ ድመጽእ ደዓግቶ የለ። ንሩስዮም ባዶ እኩብ ኮይኖም ብስደተኛ ዕለቕለቖም ስጋ ኣፍንጫኦም ዓጢቖም። ካብ ዜጋታቶም ስደተኛታት ዝበዝሑ ዓዶም ብዘይ ቀልዓለም። ካብ ቆልዑ ክወልዱ ኣኽላባት ዝወልዱ። እዚ እንድዩ እቲ ሃገር ኣበይ ገጹ ዓኒ ኣሎ? ኣውሮጳ ሕብረት ንዓዶም ቅድም ምፈለጡ። ብደይ ደቂ ዜጋ መሊኣ ዘላ። 99 ካብ ሚእቲ ደይ ደቂ ዜጋ መሊኦሞም ኣለዉ። ወረቐት ናሽናሊቲ ሂቦሞ፣ ዜግነት ማለት። ብኸምኡ ሕጂ ፈረንሳዊ ዜጋዊ፣ ኢጣልያናዊ፣ ኖ። ደምን ዓጽምን ዘይብሉ ነታ ሃገር ከውሕሳ ከከላኸለላ፣ ኖ። ደሞዝ እንተጉዲልካሉ ሻሕ። ሃገራዊ መንነት ግን ደምን ዓጽምን ስለ ዝኾነ ደምን ዓጽምን ጌርካ ኢኻ ትሕሎ። ስለዚ ኤርትራዊ እንታይ ክገብር እዩ ዘሎ? ሃገራዊ ድሕነቱ ደምን ዓጽምን ኮፍ ኢልካ ኣይትሓሉ ዝበሃል ሕጊ ኣሎ። ሕጂ እቲ ባዶ እኩብነት ናቶም ኣብዚ ኣቕልብሉ ነፍሲ ወከፍ እንታይ እዩ? ኣነ ክሪኦም ከለኹ እዞም መራሕቲ ብፍላይ ዕብይ ዕብይ ዝበሉ ናይዘን ሃገራት ባዶ እኩብ እዮም። ንምንታይ ባዶ እኩብ ድሎም ዘለኹ? ሰብ ዝፈልጦ ኣልዕል ኣቢልካ እስኻ ዕውር ኩን እሞ ኣነ ክሰርቀካ ኣይበሃልኒ። እስኻ ቆራይ ኩን እሞ ኣነ ክሰርቀካ እየ። እስኻ ኢድካን እግርኻን ተኣሰር እሞ ኣነ ከም ድሌተይ ክገብረካ። ኣብ ዓለም ሙሉእ ኣሎ ድዩ? ከምዚ ዝበሃል የለን። ንምንታይ እሰር? ኣነ ስጋዕ ዝእሰርካ ኢደይ ኣይህብን እዩ። ዝኾነት ሃገር እኮ ኢዳ እንድሕር ምሃብ ጀሚራ፣ ኣብ ምልማን እንድሕር ኣትያ፣ ኣብ ምምጽዋት እንድሕር ኣትያ፣ ሞይታ ማለት እኮ እዩ። ዛትስ ዋይ እዮም ንኹለን ብረድኤት ከም ዝነብራ ዝገብርወን ዘለዉ። 76 ካብ ሚእቲ ሃብቲ ናይ ዓለም፣ ጸጋታት ናይ ዓለም ኣብ ኣፍሪቃ እዩ ዘሎ። ስለምንታይ ኣፍሪቃ ለማኒ ኾኑ ህዝቢ ኣፍሪቃ? ሓደ ጅግና መራሒ ተሳኢኑ። ከመይ? ከምዚ ንብሎ ዘለና ሕጂ ኣሻቒልዎም ዘሎ ዓቕሎም ጸቢብዎም፣ ምስ በዓል ራሻ፣ ምስ በዓል ሩስያ ክቕየድ ኣለዋ፣ እዛ ሃገር እዚኣ መትሓዚ ስኢና ኣላ ዝብሉና ዘለዉ። መን እያ? ኤርትራ። ስለዚ ምናልባት ንኤሪትራ እንተተኣገደት፣ እቲ ዝበሃግዎ ባህግታት ናታ፣ እቲ ዝምነይዎ ጸጋታታ ዝረኽብዎ እዩ ዝመስሎም ኣውሮጳ ሕብረት። ግን ኤርትራ ናይ መን እያ? ኤሪትራ ናይ ዝኾነ ይኹን ኣይኮነን። ናይ መን ደኣ? ናይ ዋናታታ ጥራሕ። እዛ ኤሪትራ ንብላ ዘለና ናብ ዋናታታ ካብ ትኸውን 1991 ብረታዊ ቃልሲ ካብ ዝምስረት ማንም ጻዕዳ ይኹን ጸሊም፣ ብጫ ይኹን ቀሊም እግሩ ከንብረላ ኣይክእል እዩ። ዛትስ ዋይ ብሉጻን ሕሩያን እናኸፈለት ትነብር ዘላ ሃገር፣ ንሃገራዊ ድሕነቱ ዘይከፍል ዋጋ ከኣ ኤርትራዊት ኣደ ኣይትወልድን እያ። ኣብዚ ይሃሉ፣ ኣብ ደገ ይሃሉ፣ ኣብ ነፍሲ ወከፍ ዝሃለወ እንተሃሉ። ሃገራዊ ድሕነት ማለት ንህላዌኻ ምቅላስ ማለት እዩ። ንቐጻልነትካ ምቕላስ። ንምንታይ ኣደ ትወልድ? ንቐጻልነት ናታ ስድራ ቤት ንምውሓስ እዩ። ሃገር ንምንታይ ኢኻ ትከላኸላ? ንህላዌኻ። ስለዚ ሃገራዊ ድሕነት ቃል ብቓሉ እንታይ? ህላወ ናትካ ንምርግጋጽ እዩ። ህላወ ናትካ ክተረጋግጽ እንተኾንካ ኸኣ ዘይክፈል ከፊልካ እዩ። ተመሳቒጥካ፣ ተጸማዲቕካ፣ ወይ ለሚንካ፣ ወይ ገረውኛ፣ ወይ መሸማዕ ዓመተ ምሕረቱ ዝሓለፍካ ኣይኮንካን ለሚንካ ተድሕና። ሃገራዊ ድሕነት ምስጢራ ክትሕሉ ኣለካ፣ ደምን ዓጽምን ክትከፍል ኣለካ፣ ለይትን ቀትርን ክትሕልዋ ኣለካ ከም ራዳር፣ ለይትን ቀትርን ከኣ ክትከላኸለላ ኣለካ። ንህላዌኻ እዩ። ህላዌኹም ኣይትከላኸሉ ዝብሉና እዞም ንሪኦም ዘለና ኣውሮጳዊ ሕብረት ዘይኮነስ ሕብረት ትብሎም እዚኦም። ንምንታይ ሃገራዊ ድሕነትካ ኣይተውሕስ ትብሎ? ሃገራዊ ድሕነትካ ዘይተውሕስ ሃገር ኣላ ድያ? ነፍሲ ወከፍ ሃገር እንተዘይተውሕስ እኮ ሞይታ ኣላ። ንሕና ግን ኣይንሞትናን፣ ክንመውት ከኣ ኣይንኽእልን ኢና። ቀደም ሓሊፍዎም፣ እዚ ኣብ 1945 ዝነበረ ባህግታቶም ግን ኣይመውትን እዩ። ዋላ እሱ እንተዘይሞተ ግን ኣይረኽብዎን እዮም። ስለዚ ምናልባት ኤሪትራ ትረኽባ ትመስል ዘላ ኤውሮጳ ሕብረትን ኣሜሪካን ለይቲ ለይቲ ይረኽብዎ እዮም ምስ ደቀሱ። ዝኹሉ ጸጋታት ናይ ኤሪትራ፣ 99.9 ዝኹሉ ጸጋታት ናይ ኤርትራ ኣብ ገዝኦም እዩ ድሓድር። ከምዚ ከይሰርሐ ድበልዕ፣ ከይረሃጸ ድበልዕ ብመልሓሱ ጥራይ ሙሉእ ለይቲ ጸጋታት ናይ ዳህላክ ክኹልሱ እዮም ድሓድሩ። እቲ ምቁር ንፋስ ኣየራ ንኹሉ እዮም ክኹልስዎ ድሓድሩ፣ ከስተንፍስዎ ሓድሩ። ብር ተበሉ ንግሆ ግን ኣብቲ ነቐጽ ምድሮም። ኣብቲ ብዘይካ ትኪ ዝተበከለ ካልእ ዘይብሉ፣ ብዘይካ ብመድሃኒት ዝዓበየ መግቢ ካልእ ዘይብሉ ብር እንተበሉ እሱ እዩ። ግን ከ ሕልሚ ክንሱ ግን ኣይጥዕመናን ይብሉ። እንታይ ክገብሩ ኣለዎ? እታ ጋህዲ ቀይርዎ ነቲ ሕልሚ። ኣየናይ ሕልሚ? ምናልባት ውድብ ሕቡራት ሃገራት ናይ 1945 ብፕረዚደንት ኣሜሪካ ኣብ መትረብ ስዌዝ ዝተገብረ ፕረዚደንት ሩዝቨልት ንሃይለ ስላሴ ክሸጣ ከሎ ወይ መጉዚነት ክህባ ከሎ፣ እዚኣ ናሃትና እያ፣ ግን ኣብ ትሕቴኻ ትጽናሓልና፣ ኩሉ እቲ ጸጋታት ናታ ንዓና እዩ፣ ንስኻ ግን ትውንኖ። ስለዚ ሕጂ እንታይ እዩ? ኦኬ፣ እዚ ኦኬ። ሕጂ ምናልባት እዞም እልፊ ኣእላፋት ዝጠፍኡ ወተሃደር ኢትዮጵያ ግን መን እዩ ተሓታቲ? ኣብ ምንቲ ምንታይ ጠፊኦም? ኣብ ምንቲ ምንታይ መጉዚነት ናይ ምዕራባውያን ምዃን ጥራይ። ኣምሓረይቲ ኢትዮጵያዊት ኣይሓለፈላ፣ ኦሮሞ ኢትዮጵያዊት ኣይሓለፈላ፣ ወላይታ ኢትዮጵያዊት ኣይሓለፈላ፣ ትግራዊት ኢትዮጵያ ኣይሓለፈላ። ንምንታይ? ንምዕራባውያን መጉዝነት እዮም ተኸፊሎም። ኣበይ? ከም ሕፃ ተሰትዮም ተሪፎም ኣብ ሳሕል። ኣብ ምንቲ ምንታይ እንተልካዮ ግን እዚ ስምምዕ ናይቶም ሓለፍቲ ጥራይ ንህዝቢ ኢትዮጵያ ግን ኣይጠቕሞን እዩ። ምኽንያቱ ባምባ ዝኾነ መራሒ እንተሎ፣ መጉዚት መራሒ እንተሎ ንህዝቢ ይቕድም ድቐትል፣ ንማንም ድቐትል የለን። ስለዚ እዚ ሕልምታት ናይ 1945 36 ብሕጂ ዋላ ኣሜሪካ እንተቐይሩ፣ ዋላ 106 ኣሜሪካ ፕሬዚደንት እንተቐይረት እቲ ሕልሚ ናቶም ኣይቅይርን እዩ። ኤርትራ ኩሉ ግዜ ብሕልሞም ኣብ ርእሶም እያ ደላ። እዚ ሕልሚ ናይዚ ናይ ኣሜሪካውያን ንቕየር ኢሉ ድሓስብ ኤርትራዊ እንተሎ የዋህ እዩ። 1000 ፕሬዚደንት ትቐይር ናይ ዋይት ሃውስ ሕጊ ኣይቅይርን። 1000 ንሳቶም ይፍሓሩ ሕጊ መሪሕነት ህዝባዊ ግንባር ኣይቅይርን። ሰብ ይቕየር፣ ሕጊ ህዝባዊ ግንባር ኣይቅየርን። ድልዱል መሰረት እዩ፣ ዓፅምን ደምን ዝተኸፍሎ። ብዓፂ ሲሚንቶ ኣይኮነን ተኸፊልዎ፣ ዓፅምን ደምን ዝተኸፍሎ እዩ። ኤርትራዊት ኣደ ማህፀና ዝኸፈለትሉ እያ። ሃገራዊ መንነታ ማህፀና ከፊላ ዘውፀትሉ እያ። መን ይኹን መን ኣብ ልዕሊ ሃገራዊ ድሕነትና ገፍጥ ዝኽእል ሓይሊ የለን። መዓስ ደኣ እዩ ነይሩ? ቀደም ነይሩ። ሕጂ ኸ ዋላ ሕለሙ፣ ንሶም ንሕልሞም ንሕና ንህላዌና ግን መን እያ ቀዲማ ትዓኑ፣ መን እያ ቀዲማ ትባታተን? ደሓን ንሱ ኣላሁ ኣዕለም፣ ንፈጣሪ ንግደፎ። ንሃገራዊ ድሕነት ኤሪትራ ብዓፅምን ደምን ዝተሰረተ ንዕኡ ዝቕይር ሓይሊ ኣብ ኣሜሪካ የለን። ኣብ ዋይት ሃውስ ዘሎ ሕጊ ኣይቅየርን እዩ፣ ኣብ ኤሪትራ ዘሎ ሕጊ ኸ ኣይቅየርን እዩ። ዝፈከረ እንተፈከረ፣ ዝኣለመ እንተኣለመ፣ ዝመፀ ውዲት እንተመፀ፣ ሕጊ መሪሕነት ህዝባዊ ግንባር ብለቑመፅመፅ ክቕይር ኢሉ ዝሓስብ ምዕራባዊ ተሎ ባዶ እኩብ ጥራይ፣ መኻን ኣእምሮ ጥራይ። ንሕና ከምኦም ኣይኮንናን። ፍርናሽ ዘይደቀስና፣ ባኒ ዘይተደረርና፣ ሎማዓንቲ ሚክዶናልድ ዘይተኸፈተ ኢሎም ደቅና ኣይበኺን እዮም። ንህላዌና ንቑፅ ቁጫ በሊዕና ንኸይድ፣ ንቑፅ ቁጫ ተሲእና ማይ ሰቲና ንሓድር ኢና። እሱ ኸዓ ንህላው ምንባር ምንባር እዩ። ትራምን እስያስን ሓደ ዓይነት እዮም ህይወት። እስያስ ስራሕ ውዕሊ ደኺሙ ድቅስ፣ ትራምፕ ብመድሃኒት ድቅስ። ኩሎም መራሕቲ ዓለም ብመድሃኒት እዮም ድድቅሱ። ብመድሃኒት ድቅሱ። ብሓገዝ ሚኒኮሎ ወይ ኦክያሎ ገይሮም ዓይኖም ይርዩ። ብመስምዒ ንመስምዒ ገይሮም ኣእዛኖም ይሰምዑ። እዚኦም እዮም እቶም ምዕራባውያን ንብሎም ዘለና ሓያላን ናይ ሃገራን ዝብሉ። ሕራይ ኣፅዋር ሃሉ፣ ሃብቲ ሃሉ። ሃብትን ኣፅዋርን ኣብ ምንባር፣ ኣብ ድኻን ኣብ ሃብትን ፍልልይ የብሉን። ምንባር ኣየናይ እዩ? እቲ ብሕልናኻ ትነብረሉ፣ እቲ ብጥዕናኻ ትነብረሉ፣ ብቕሳነት ትነብረሉ እዩ። ስለዚ ንሕና ንነብር ኢና፣ እዎ ክንነብር ኢና። ስለዚ እዛ ትኣቱ ደላ ሎማዓንቲ ኣይናትኩምን እያን፣ እንታይ ክትድረሩ ኢኹም፣ ጉን ክትብሉ ኢኹም። እሱ ንዕኦም ጥራይ እዩ። ገዝኦም ምስ ተዓፅወ ኡይ ዝብል ሕብረተሰብ እምበር ንሕና ከምኡ ይኮንና። ስለዚ ምናልባት እዚ ሕጊ ናይ 1945 ኣብ ልዕሊ ኤርትራ ዝተኣገደ ወይ ዝተወሰነ ውሳነ ክሳብ ሕጂ ዓለም ዋላ ናጽነት ኤርትራ ዋላ ባንዴራ ኤርትራ ተቐቢላቶ ከይመስለኩም። ሕልሚ እዩ ንዕኦም። እንታይ እዩ? ከመይ ገይሮም እዮም እዚኦም ካብ በረኻ መፂኦም መንግስቲ ቆይሞም? ሕጂ ኸ ንፈትን፣ ካብ ምፍታን ሓደጋ የለን። እዚኦም እንታይ እዮም? እቶም ጉጅለ እዮም። እዞም ጉጅለታት ናይ ምዕራባውያን ሰብ ረብሓ፣ ሰብ ጸጋ ምሻሎ ረብሓ ካብ ኣፍሪቃ ሰሪቖም ሰሪቖም ነዳዲ ይመልእዎ፣ ይቃጸል። ዋላ ቃጸል ናይ ሓራም እንድዩ፣ መሊሶም ይውስኹ። እዚ ንህላዊኦም ካብ ካልእ ኣህጉር ድኻታት ኣፍሪቃ ውፅዕ ሰሪቖም ሰሪቖም እንታይ እዮም ንህላዊኦም ዘረጋግፁ እዩ። ኣብዚ ሕጂ ተሓለቕቲ ሰብኣዊ መሰላት፣ ተሓላቂ ሰብኣዊ መሰል ዝበሃል ኣብዚ ዓለም የለን፣ ክትፈልጥዎ ደሎ። ሁማን ራይት ዎች ዝበሃል ኣብ ዓለም ኣሎ ኢሉ ድኣምን ሰብ ተሎ ዓሻ ሰብ እዩ። ቀይሕ መስቀል ቀይሕ ደም እዩ፣ ቀይሕ ወርሒ ቀይሕ ደም እዩ። ደማት ሓዉ ከኣጉዳያ ናብ ኩለን ኣህጉር ኣፍሪቃን ኤሽያን ዝኸዳ ሓዉ ኣጒደን እየን ንሳተን ዝድረራ። ሰብ ንሰብ ኣቃቲለን እየን ድምስሓ ዝድረራ፣ ህላዊአን ዘረጋግፀ። ስጋዕ መዓስ እዩ ግን? ስጋብቲ ንሳተን ዝመስለን። ኣብ መጨረሻ ግን ኩሉ ኣይከውን እዩ። ምኽንያቱ ንሶም ዘይፈልጥዎ ሓይሊ እዩ። ካብ ናብ ኣምላኽ ናብ ሰይጣን ደምልኹ ኢሉሚናቲ ዘለዎ ህዝቢ ካብ መዓልቲ ሓንቲ መዓልቲ ግን ሓይሊ ኣሎ። እቲ ንሳቶም ዘይፈልጥዎ ሓይሊ ግን ኣይሰዓርን እዩ። ሕጂ ምናልባት ውድብ ሕብራት ሃገራት ኣብ 1900 መጉዚነት ረኺባ ኣብ ኣሜሪካ፣ ኣብ ኢትዮጵያ፣ ብድሕሪኡ እውን ረኺባ ንትግራይ 30 ዓመት ጸኒሓ። ሕጂ ኸ? ሕጂ ኸ ንኣብይ ኣሕመድ ክትጉስጉስ፣ ኣብይ ኣሕመድ ክኾነላ ድዩ ኣይክኾነላን ደሓን ንቕድሚት ንረኣዩ፣ ኣብ ፍርዲ ንኣቱን ኢና። እሱ ኣይኮነላን ግን እንታይ እያ ክትገብር? ንኤሪትራ ሕጂ ክንእግድ ኣለና። ሕጂ ኸ ብምንታይ? ብእግራ ብርእሳ ንሓዛ። ሃገራዊ ድሕነት። ሃገራዊ ድሕነት ምናልባት ከምዚ ናይ ኤውሮጳ እያ። ሃገራዊ ድሕነት ብገንዘብ ኣይኮነን ትድሕን ናትና። ነፍሲ ወከፍ ምናልባት ንሕና ንሳቶም ስለ ዘይፈልጡና እቲ ጸገም እንታይ እዮም? ጸዓዱ ከም ትሪእዎም ጸሊም ጸሊም እዮም ንመስሎም ኩሎም። ኣብ ርእሲ ኣይዲዮሎጂ ኣተሓሳስባ ናይ ኤርትራዊ ዘሎ ኣብ ኣሜሪካ ኣይትረኽቦ፣ ኣብ ካናዳ ኣይትረኽቦ፣ ኣብ ኡጋንዳ ኣይትረኽቦ፣ ኣብ ሽወደን ኣይትረኽቦ፣ ኣብ ካልኦት ኤውሮጳ ኣይትረኽቦን ኢኻ። ዘይተበከለ ማይንድ ኣሎ፣ ዝሓንጎል ኣሎ። ንሱ ሓያል ስነ ኣእምሮኣዊ ኣቋማ ዝቆመ ሕብረተሰብ እዩ። ብዓጽምን ደምን ዝተነደቐ መሰረታዊ መሪሕነት ህዝባዊ ግንባር ዝነደቆ እዩ። ንሕና ኢና፣ ንሕና ክንመስል፣ ምእንቲ ትካቦ ምጽወታ ግን ኣይንድረር ኢና፣ ኣይንሰግድን ኢና። ንሕና ክንመስል ደምን ዓጽምን ጌርና ዝሰረትናይ ሃገር፣ ነዚ ደምን ዓጽምን ከኣ ብደምን ዓጽምን ኢና ንሕልዎ። ንሕና ምእንቲ ከይንልምን ንርህጽ፣ ርሂጽና ከኣ ንድረር ንምሳሕ። ምእንቲ ሃገርና ከይብከል ዶባትና ንርግጥ። እወ፣ ምእንቲ ህዝብና ከይሓምም ሕክምናታት ነብዝሕ። ህዝብና ከይድንቁር ቤት ትምህርትታት ነብዝሕ። ንሕና ስቕ ኢልና ኣይኮናን ካብ ሰማይ ነንባሆቕ። ፈጣሪ ሰሪሕኩም ብልዑ እንድሕር ሰሪሕና ንበልዕ ሕብረተሰብ ኢና። ሰሪቕኩም ብልዑ ይበለን፣ ሰሪቕና ከኣ ኣይንበልዕን ኢና። ምናልባት ሕጂ ኤርትራ ናይ መን እያ እንድሕር ኢልና፣ ንዓና ናትና እያ። ንዓና እዮም ክብሉ ሶም፣ ናቶም ግን ኣይኮነትን። ኤሪትራ ልእላዊ መሬት ናታ፣ ባሕራ፣ ምድራ፣ ኣየራ ንዓና እዩ። ናይ መን? ናይቶም ደምን ዓጽምን ድኸፈልናሉ። ናይቶም ደንባሃቑን ድብህግዋን ደይኮነትስ ናትና፣ ንዓና። ብመን እያ? ብኣና። ደምን ዓጽምን ዝኸፈልናላ ንሕና። ንህላውያ ደምን ዓጽምን ንኸፍለላ ንሕና። ንህላውያ ንጠምየላ ንሕና። ንህላውያ ሃገራዊ ድሕነት ምስጢራ ንዕቅበላ ንሕና። ብዘይካና ኸኣ ዋና የብላ። ኤርትራ መን እያ? ንሕና። ንሳኸ መን እያ? ንሳኸ መን እያ? እታ ንሕና ንነብረላ ንህላዌና ደምን ዓጽምን ዝኸፈልናላ ዋሕስ ህይወትና እያ። ኣብኣ ንምገብ፣ ኣብኣ ንነብር፣ ንዓ ንሕልዋ፣ ንዓ ነለምልማ። ንሕና ኩሉ ግዜ ከምዚ ሰንሰለት ተተሓሒዝና ንነብር። መሬትን ህዝብን ብሓንሳብ እዩ ትነብር። መሬት እንተዓቀብካ ኢኻ ትኸብር። መሬት እንተልማዕኻ ኢኻ ትምሳሕ ትድረር። መሬት እንተሓለኻ ኢኻ ጸጥታ ናታ ድኽበር። ሃገራዊ ድሕነት ናትና ኩሉ ሓደ ሰብ ምናልባት ክቡር ብሪጋደር ጀነራል ወዲ ካሳ እዩ። እዎ፣ ወዲ ካሳ ሃገራዊ ድሕነቱ በሊዑ ኣይፈልጥ፣ ሰትዩ ኣይፈልጥ፣ ሙሉእ ለይቲ ክሕሉ ይሓድር። ንመን? ነታ ብሌን ዓይኑ ብሉጻን ሕሩያን ዝኸፈሉላ፣ ብዓጽሚ ዝሰረታ፣ ብደም ከኣ ኣብዒጡ ዝሃነጻ ሃገር ይሕሉ። ግን ምናልባት ብርጋዴር ጀነራል ወዲ ካሳ ጥራይ ድመስሎም። ብርጋዴር ጀነራል ወዲ ካሳ እንታይ እዮም? ደቁ መን እዮም? ካብ ሰበይቱ ዝወለዶም ሰለስተ ህልዎም። ከምኡ እዩ ዝመስሎም ምዕራባውያን። ምኽንያቱ ንደቆም እዮም ዘውርሱ፣ ሃብቶም ንደቆም፣ ንጓሎም፣ ንጓልጓሎም፣ ከምኡ እንዳውረሱ እዮም ዝኸዱ። ናትና ከምኡ ይኮነ። እቲ ጽቡቕ ነገር ንሕና ዕድለኛታት ኢና። ኣቦታትና ነቶም ብደም ዓጽሚ ጥራሕ ዝወለዶም ደይኮነ፣ ነቶም ብደምን ዓጽምን ዝፈረመሎም ንህላዊኦም ህዝቢ ኤሪትራ፣ ሓደ መራሒ እንተሓመቐ ኣብ ትሕቲኡ ሻሕ ኣለዉ። እንተሓመቐ ካብኡ ንላዕሊ በላሕቲ። እሱ ይወልዶም፣ ይምህሮም፣ የፍርዮም፣ ይዕጥቆም፣ ምስጢር የቕስሞም። ዕጥቂ ዕጢቑ ኸኣ ህላዌኻ ዕጠቕ፣ ምስጢር ሃገርካ ዓቅብ፣ ንህላዌ ህዝብኻ ደምን ዓጽምን ክፈል። እዚ ጭርሖ ናይ ሃገራዊ ድሕነት እዩ። ሃገር ክንብል ከለና ስቕ ኢልና ሃገር ኣይኮናን። ከመይ ገይራ ሃገር ትቐውም? ሃገር ኣቃውማ እንድሕር ኮይኑ ልዕሊ መሪሕነት ህዝባዊ ግንባር ንሃገር ኣቃውማ ዝፈልጥ ውድብ የለን ኣብዚ ዓለም። ኣሜሪካ ኣይትፈልጥ ዋላ ካናዳ ኣይትፈልጥ። ናይ ነውሓት ግዜ እንተለዎም እንተዘይኮኑ ኣብ 21 ክፍለ ዘመን ሃገር ብኸመይ ቀውም ኢልካ ወዲ 20 ዓመት ኣብ ኣሜሪካን ኣብ ካናዳን ሕተቶ። ብፓኒኖ ክብለካ እዩ ወይ ከዓ ብሃምበርገር ክብለካ እዩ ሓደ ኣሜሪካዊ ሓደ ካናዳዊ። እዎ፣ ኣብ ኤርትራ ግን ከይድካ ከምኡ ሕተቶ፣ እዚ ወዲ 20 ዓመት፣ ወዲ 17 ዓመት። ሃገር ከመይ ጌራ ክትቀውም፣ ሃገር ከመይ ጌራ ምህላውያ ቅድም ከመይ ይበሉ? ብሃምበርገር ዝዛረቡ ደቂ እኮ እዮም ዘለዎም። ብዛዕባ ከልብን ኩርኩርን ዝዛረቡ ደቂ እኮ እዮም ዘለዎም። ንሕና ግን ከምኡ ይኮንና። ንህላዌና ገና ወዲ 7 ዓመት ከሎ ሃገራዊ ድሕነት ኮይኑ ኣሎ ንሃገሩ። ምስጢር ዓቅበላ። ደምን ዓጽምን ከኣ ከፍለላ። ንህላዌኣ ለይትን ቀትርን ይርህጸላ። ንህላዌኣ ኣብቲ ግንባር ብዘይ ክዳን ብዘይ ማይ ከኣ ኮፍ ኢሉ ይሕልዎ። ንጸጥታ፣ ኤርትራዊት ኣደ ኣብ ውሽጢ ኮይና ካብ ሰዓት 5 ስጋዕ ሰዓት 5 ሙሉእ ለይቲ ብዘይ መፍትሒ ገዝኣ ትሓድር፣ ክትኮልል ትሓድር። ንመን እያ? ደቃ ልኢኻ። ብሉጻን ሕሩያን ደቃ ከፊላ ኸኣ ንህላዌኣ መንነት ኣረጋጊጻ። እዚኣ ኤርትራዊት ኣደ እያ። ስለዚ ኤርትራ ናይ መን እያ? ኤርትራ ናይ መን እያ? ናይ ኤርትራውያን እያ። እሳ ናትና፣ ንሕና ኸኣ ናታ እዩ። ስለዚ እዞም ኩሎም ዝሓልሙ ዘለዉ ሕልሚ እዩ። ናይ ለይቲ ሕልሚ እምበር ናይ ቀትሪ ሕልሚ ኸኣ ዋላ ሓንቲ ዋጋ የብሉን። ኣብ ቀትሪ ኩንነት ስለ ዘየለ ማለት እዩ። ኤርትራ ግዝኣታ ናይ መን እዩ ግዝኣት? ኤርትራ ካብ ጫፍ ናብ ጫፍ፣ ካብ ራስ ቄሳር ክሳብ ራስ ዲሜራ ግዝኣት ናይ ህዝቢ ኤርትራ እዩ። ካብ ራስ ቄሳር ክሳብ ራስ ዲሜራ እንተ ንዕቅኖ፣ ነፍሲ ወከፍ ኤርትራዊት ኣደ ሓንቲ ስድሪ ከይከትካ ወዳ ጓላ ከፊላትሉ። እዛ ወዳ ጓላ ዝኸፈለትሉ ንድሕነትና እዩ። ድሕነት ናትና ኸኣ ካብ ራስ ቄሳር ክሳብ ራስ ዲሜራ፣ ካብ ቃሩራ ክሳብ ጎባ ዓሊ ሙሳ እንድሕር ትኸፍል ኮይና ኤርትራዊት ኣደ፣ ንህላውያ ሕጂ እውን ኣይትድቅስን። ይመስሎም ይኸውን ምዕራባውያን ከምዞም ካልእ ኣህጉር ኣፍሪቃ መስሎም ፈርሸኽ ሸኽ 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 ንብል ምእንቲ ትካቦ ምጽወታ፣ ወ ሕጅስ ኣኺልናይ፣ ወ ሃገራዊ ድሕነትና ተኣጊዱ። እንታይ ሃገራዊ ድሕነት? ንምንታይ እዮም ክእግዱና? ሓደ ወዲ ካሳ ኣብ ትሕቲኡ እንተወሓደ 1 ሚልዮን ሃገራዊ ድሕነት ኣለዎ። ሶ ወዲ ካሳ እንታይ እዩ? ወዲ ካሳ 6 ሚልዮን ዓይኒ ህዝቢ ኤርትራ እዩ፣ እዝኒ ህዝቢ ኤርትራ እዩ፣ ሓንጎል ህዝቢ ኤርትራ እዩ። ንሱ ስጋዕ ሕጂ ከይበልዐ ከይሰተየ፣ እወ፣ ንህዝቢ ኤርትራ ከብልዕ ከስቲ፣ ብትሕቲኡ ግን 1 ሚልዮን ኣፍርዩ ኣሎ። ሶ፣ ኣነ ሃገራዊ ድሕነት፣ ሓደ ሃገራዊ ድሕነት፣ ንሃገራዊ ድሕነት ኣሕሊፉ ዝህብ እኮ ሰብ፣ ወላ ተቃዋሚ ይኹን ደጋፊ እኮ ዓሻ እዩ። ሃገራዊ ድሕነትካ ንህላዌኻ እዩ። ምስጢርካን ምስጢር ሃገራዊ ድሕነትካን ኣሕሊፍካ ኣይወሃብን እዩ። ዛትስ ዋይ ዓለም ጨኒቕዋ ዘሎ ምስጢር ሃገራዊ ድሕነት ኤሪትራ ንኽትፈልጥ እምኒ እንተፈንቀለት፣ ዕንቅርቢት እንተፈንቀለት ግን የለን። ስለዚ ሕጂ ንሕና ምናልባት ኤሪትራ ብምልእታ እሳቶም ዝብህግዋ ኣብ 1945 ዝነበረ ባህጊ ክሳብ ዘለዉ ንሶም፣ ንሕና ኸኣ ካብ 1961 ንጀምሮ ደሓን ሕጽር ዝበለ ክሳብ ኣብዚ ዓለም ዘለና ብደምን ዓጽምን ዝተነደቐት ሃገር ኤርትራ ዝፍንቅላ ሰብ የለን። ኤሪትራዊት ኣደ ወርቂ እምበር ኩርኩር ወሊዳ ኣይትፈልጥን። ጅግና እምበር ወኻርያ ወሊዳ ኣይትፈልጥን። ኣንበሳ እምበር ካልእ ወላ ሓደ ወሊዳ ኣይትፈልጥን። ስለዚ እዛ ንሪኣ ዘለና ዓለም ኣበይ ከም ትነብር ኤሪትራ ኣይትፈልጠናን ነይራ። ኩሉ ዓለም እንታይ ኮይኑ? ኤሪትራ፣ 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 ኤሪትራ። ብመን? ብገዛእ ፍልጠትናን ቅልጽምናን እዩ። ብሓይልና እዩ። ስለዚ ምስተን ዝዓበያ ሃገራት ክትእገድ ኣለዋ ኤሪትራ፣ ኤሪትራ፣ ኤሪትራ። ንኤሪትራ ከይኣገዱ እንተሓለፉ ሕጂ እንታይ እዩ? ኣይፈኽሶምን እዩ። ስለዚ እቲ እገዳ ምናልባት ህዝብና ሕጂ ኸኣ ኣጊዶምና፣ ሕጂ ኸኣ ከምዚ ኮይና፣ እቲ እገዳ ሓደ ከምቲ ንሳቶም ዝብልዎ እንተ ጥንስትስ እንተ ፈሰወት ዝሓረሰት መስላ ተዘይኮይኑ ጉድኣት ዘሎ ኣይኮነን። እዚ ኸኣ ንዓና ሰንከልከል ኣየብለናን እዩ። ክንፈልጦ ዘለና እዚ ጉዳይ ቀሊል እዩ። እቲ ዝዓበየ ንሕና ወላ እንተ ትእጉድና ዓቢ ነይሩ እንተዝኸውን፣ ኣብ ዓለም ካንሰር ዝሓመመ ሰብ ካንሰር ሓሚምካ ኢኻ በሎ። ካንሰር ሓዊኻ ኢኻ በሎ። ተቐሪጸ እግረይ፣ ተዓንቂፈ እግረይ ክብል ብድሕሪኦም መሰል ኣሎ ወይ ኣይስምዕን፣ ወላ እግሩ እንተ ቀጥቀጥካዮ። ምኽንያቱ ዝዓበየ ደሳቕዮ ዝነበረ ካንሰር እዩ። ካንሰር ናይ ህዝቢ ኤሪትራ ወያነ። ወያነ ደምሲስና ሓኺኽና ብቕልጽምና ዘውዲ ናጽነት ካልኣይ ግዜ ዝጨበጥና ንሕና ጎባልል ኢና። ስለዚ ብሕጂ ዝመጽእ እገዳ ይምጻእ ኣይምጻእ ንዓና እንታይ? እቲ ቁንጮ፣ እቲ ኣረሜን ካንሰር ግን ሓኺኽና ስለ ዝጓሓፍናዮ፣ ምዕራባውያን ዋላ ዓቢ እንተዝእግዱ ከማን ድምብርጽ ዝብሎ መንግስቲ ይብልና፣ ድምብርጽ ዝብል ህዝቢ ከኣ የብልና። ምሽ ዶ እዚ ዘይጠቅም ስቕ ኢልካ ብኣኽብላ ዱባ ጽብሓላ ዝበሃል ወይ ጥንስቲስ እንተፈሰወት ዝሓረሳ መስላ እገዳ እዚ። ስለዚ ንሕና ኩሉ ግዜ እቲ ቀድም ቀዳድም ከሐጉሰና ዝኽእል እቲ መጉዚነት ናቶም፣ እቲ ኢድን እግርን ናቶም ዝነበረ ካብ ክሳዱ ቆሪጽና ምትር ምትር ኣቢልና ጉሒፍናዮ። እዚ ኸኣ እዩ ንዓለም ስጋዕ ሕጂ ሸበድበድበድ ድብላ ዘሎ። ገና ኸኣ ዓለም ሸበድበድ ኢላ ኣብ መጨረሹ ኣንፈታ ስሒታ ባዕላ ክትሕነቕ ተዘይኮይና፣ ብደምን ዓጽምን ዝተረኽበት ሃገር ማንም ሰብ ኣየፍጥጠላን እዩ። ባሕራ፣ ምድራ፣ ሃብታ፣ ርስታ ናትና እያ። ባዕልና ኸኣ ኢና ንሕልዋ። ንዘለኣለም ከኣ ንሕና ኢና ዋናታታ። ካልእ ክሓልም ይኽእል እዩ፣ ዝቐርባ ሓይሊ ግን የለን። ዝመጸ እንተመጸ፣ ዋላ ሓሶት እንተቐምቀሙ፣ ዋላ ሓሶት እንተጸረቡ፣ ዋላ ነቲ ሓሶት ጻዕዳ እንተኸደኑ፣ ዋላ ጻባ እንተለኸይዎ፣ ሓሶት ሓሶት እዩ። ንህላወ ህዝቢ ኤሪትራ፣ ህላወ ህዝቢ ኤሪትራ መን እዩ ዝፈልጦ እንተልና ኤርትራዊ ጥራይ። ንኤርትራዊ መን እዩ ዝሓልየሉ? ኤርትራዊ። ኤሪትራ ንኽትህሉ መን እዩ ዝሓልየላ? ህዝቢ ኤሪትራ እዩ ዝሓልየላ። ኤሪትራ ንኽትህሉ መን እዩ ዝኸፍለላ ዋጋ? ህዝቢ ኤሪትራ እዩ። እዞም ኩሎም እንታይ እዮም? ግዜኦም መሕለፊ መዳኽርቲ ንብሎም። እዚኦም ኤውሮጳዊ ሕፍረት ንበሎም፣ ወላ እዞም ኣሜሪካ እንታይ እዮም ዝበሃሉ? ውድብ ሕፍረት ኣውሮጳ ማለት እዩ። ሕፍረት ኣሜሪካ። እዚኦም ኩሎም ንገዛእ ርእሶም ሕጂ ሓደ መፂኡ ኣሎ፣ ሓደ መፂኡ ኣሎ፣ ሓደ መፂኡ ኣሎ። ኩሉ ግዜ ግን ኣሎ። ደኾን ኢልካ ምፍታን ተዘይኮይኑ፣ ሓደ ክመፅእ ከሎ፣ ሓደ ክመፅእ ከሎ፣ ሓድሽ ቅዲ ተዘይኮይኑ፣ እቲ ዕላማ እንታይ እዩ? ኣብ 1945 ዝሓለምዎ ሕልሚ ኣብ ተግባር ንምውዓል እሶም ኣይድቅሱ፣ ንሕና ኣይንድቅስ። ንሳቶም ኣዕርፉ፣ ንሕና ኣይነዕርፍ። ውዒልና ሓዲርና ግን ደቀባት ስለ ዝኾንና ንዓና ኣይቀርቡናን እዮም። ዓቕሚ እውን የብሎምን። ስለዚ ኤርትራ ንዓና ናትና እያ። ኤሪትራ ግዝኣትና እያ። ናይ እንዳማትና ኣይኮነትን፣ ናትና እያ፣ ርስትና እያ። ንርስትና ኸኣ ንርህጸላ፣ ንኸፍለላ። ሃገራዊ ድሕነትና ኸኣ ንሕና ኢና ባዕልና ማለት እዩ። ኤርትራ ርስቲ ናይ መን እያ? ርስቲ ናይ ኤሪትራውያን እያ። ንርስትና ኸኣ ሎሚ ኣለና፣ ጽባሕ ኣለና፣ ድሕሪ ጽባሕ ኣለና፣ ዝውለድ ኣሎ፣ ደሎ። ንርስቱ ዋጋ ዘይከፍል ኤርትራዊት ወሊዳ ኣይትፈልጥን። ንርስቱ ለይትን ቀትርን ዘይርህጽ ኤርትራዊት ወሊዳ ኣይትፈልጥን። ንርስቱ ዋጋ ዕዳጋ ዝኣቱ ኤርትራዊት ኣደ ወሊዳ ኣይትፈልጥን። ኤሪትራዊት ኣደ ንህላዊኣ ብሉጻን ሕሩያን ደቃ ከፊላ ትነብር። ዓለም ከኣ ከምኡ እዩ። ኣብዚ ምድሪ ዘለና ኣነ ሓያል እየ ትብል፣ ኣነ ጎብለል እየ ትብል። ጎብለልነት ናታ እንታይ እዩ? ስርቂ፣ ሓሶት፣ ኣብቲ ሓደ ከይድካ ምግባት ጥራሕ። እቲ ጎብለልትነት እሱ እዩ። ሃገር ምህናጽ ወይ ህዝቢ ምህናጽ ኣይኮነን። ኣብ ኣሜሪካ ዘሎ ህዝቢ እንታይ ይመስል ተሃኒጹ ድዩ ኣይተሃነጸን ደሓን ሓቢርና ንርኣዮ። እሱ ኸኣ ንግዜ ንግደፎ። ካልእ ኤሪትራ ናይ ማንም ዝበሃጋ ሃገር ኣይኮነትን ኣይክትከውንን እያ። ኤሪትራ ናይ ማንም ምዕራባዊ ብጫ ይኹን ቀይሕ ጸሊም ናይ ዝበሃጋ ናይ ማንም ኣይኮነትን፣ ክትከውን እውን ኣይትኽእልን እያ። እሶም ክብህጉ እዮም። ባህግን ክውንነትን ግን በበይኑ። ኣሜሪካዊ ኤርትራዊ ክኸውን ክብህግ እዩ፣ ከምዚ ተጋሩ ኤርትራውያን ክኾኑ ዝብህግዎ፣ ግን ባህጊ እዩ። ከምዚ ሕልሚ እሳቶም ክብህጉ እዮም። ስለ ዝበሃግካያ ግን ኣይኮነን፣ ስለ ዝተመነኻዮ ግን ኣይኮነን። ባህግን ሕልምን ትምኒትን እዚ ስቕ ኢልካ እዩ፣ ኮንቱነት እዩ። ግን ኩሉ ግዜ ዋላ እቲ ትብህጎን እቲ ትልምኖን እቲ ትደልዮንስ እንታይ እዩ? ዓቕምኻ ክኸውን ኣሎ። ኤሪትራ ናይ ማንም ዝበሃግዋ ምዕራባውያን ግን ኣይኮነትን። ኤሪትራ ናይ መን እያ? ናይ ዋናታት እያ። ናትና እያ። ሩሕና፣ ትንፋስና፣ ህላዌና እያ። ናትና እያ። ንሕና ኸኣ ናታ ኢና። ኣብ ሃገር ምውሓስ፣ ኣብ ምስጢራ ምዕቃብ፣ ኣብ ንህላውያ ንቐጻልነታ፣ እቲ ዝበለጸ ካብቲ ዝበለጸ፣ እቲ ዝኸበረ ካብቲ ዝኸበረ እናኸፈልና ንነብረላ። ስለዚ ናትና እያ እምበር ናይ ድበሃግዋ ግን ናይ ማንም ኣይኮነትን፣ ብሕጂ እውን ክትከውን ኣይትኽእልን እያ። ስለዚ በዛ ኣጋጣሚ ነፍሲ ወከፍ ኤርትራዊ ሰብ ኩሉ ክብህግ ይኽእል እዩ፣ ኩሉ ክትምነ ይኽእል እዩ። ኖ፣ ስለ ዝበሃግዋ፣ ስለ ዝተመነይዋ፣ ሓደ እግርኻ ተኣሰር ሄኖክ፣ ሓደ ኢድካ ተኣሰር ሄኖክ፣ ዋላ ከምኡ ይበሉ። እዚ ኩሉ እዚ እንታይ እዩ? ባህ ክብሎም እዮም፣ ባህ ክብሎም ድባ ጽባሓሎም እዮም። ኣሜሪካ እስኪ ከም ዝበሉ ገለ ተኾነልና፣ እስኪ ብሃገራዊ ድሕነት ንፈትን። ሃገራዊ ድሕነት ንሳቶም ከምቲ ዝብልዎ ሓደ ሰብ፣ ክልተ ሰብ ወይ ወተሃደር ብረት ዝዓጠቐ ከምኡ እዩ ዝመስሎም። ኣደይ ሃገራዊ ድሕነት እያ፣ ኣቦይ ሃገራዊ ድሕነት እዩ፣ ወደይ ሃገራዊ ድሕነት እዩ፣ ጓለይ ሃገራዊ ድሕነት እያ፣ ጓል ጓለይ፣ ጓልታ ሓንቲ፣ ጓልታ ሓንቲ፣ ጓልታ ሓንቲ፣ ብሕጂ ድመጽእ 100 ወለዶ። እዚኦም ኩሎም እንታይ እዮም? ንኤሪትራ ሃገራዊ ድሕነት እዮም። ንምንታይ እዮም ንኤርትራ ሃገራዊ ድሕነት ዝኾኑላ ዘለዉ? ምኽንያቱ ንህይወቶም። ነፍሲ ወከፍ ኤርትራዊ እዚ ክገብር ግን ሓያል ስነ ኣእምሮኣዊ ኣቃውማ ስለ ዘለዎ፣ ንህላወ እያ ንሃገራዊ ድሕነተይ ድዕቅብ፣ ምስጢር ሃገረይ ድዕቅብ፣ ዋሓስ ሃገረይ ድዕቅብ፣ ንህላወ ሃገረይ ደው ክብል። ንምንታይ? ንህላወ ንዓይ ክጠቅመኒ። ስለዚ እዚኣ መሬት እንድያ፣ ተደልዮም ሰድዋ፣ ተደልዮም ከም ዝግበራ፣ ኖ፣ ከም ዝበሃል ነገር የለን። ኣነ ክህሉ እንድሕር ኮይነ፣ ኤርትራዊ ክኸውን እንድሕር ኮይነ፣ ንህላወ ነዛ ሃገረይ እዚኣ ለይትን ቀትርን ክዓየላ ኣለኒ፣ ዋጋ ክኸፍለላ ኣለኒ። ዋጋ ክኸፍለላ ጥራሕ ደይኮንኩ፣ ምስጢራ ክዕቅበላ ኣለኒ። ንዓኣ ኸኣ ለይትን ቀትርን ናተይ ምዃና ክኣምነላ ኣለኒ። ንዓኣ መንጢሉ ክወስደኒ ዝደሊ፣ ስለዚ ኣየፍቅድን እየ። ስለዚ ኤሪትራ ናይ ማንም ኣይኮነትን፣ ዋላ እንተባሃግዋ ማለት እዩ። ጸጋታት ኤርትራ ሪኦም ዘንባሃቑ ምዕራባውያን ብዙሓት እዮም። ኣብ ዳህላክ ዘሎ ሃብቲ፣ ኣብ ቤይሉል ዘሎ ሃብቲ፣ ኣብ ቢሻ ዘሎ ሃብቲ፣ ኣብ ዛራ ዘሎ ሃብቲ፣ ብሓፈሻ ኣብ ሰማያ ዘሎ ምቹእ ኣየራ ዘሎ ሃብቲ፣ ነዚ ዘይብህጎ ምዕራባውያን የለዉ። ለይትን ቀትርን ክሳብ ዘለዉ እዚ ባህጎም እዩ። ምናልባት ምዕራባውያን ስለ ዘይንፈልጦም ኣብ ገገዝኦም ኣቲና ኣለና። ኣቕልብሉ። እንድሕር ንስኻ ከተንብብ ኮንካ መጽሓፍ ጥራሕ ኣይኮንኩም እንተንብቡ። ብምንታይ እዮም ዝነብሩ ኢልካ ኣንብቦ፣ ነቲ ከባቢኻ ረኣዮ። ኣይ ካብ ሕርሻ ሕርሻ የለን። ኣይ ካብ ማዕድን ማዕድን የለን። ኣይ ካብ ጸጋ ጸጋ የለን። ብምንታይ ዳ እዮም ዝነብሩ? ነፍሲ ወከፍ ኤሪትራዊ ከምቶም ናይ ካልእ ኣህጉር ኣፍሪቃ ኣይኮንናን ንሕና። እንተሪኢኻዮ እዚ ነተን ኩለን ድኻታት ሃገር ናተን ሃብቲ እንዳመዝመዙ ከም ኣድግን ከም ዒልን እንዳተጻወቱ እዮም ዝነብሩ። ኣብ ኤውሮጳዊ ይኹን ኣብዘን ምዕራባውያን ሓንቲ ሃገር ይኹን ብጸጋታታ ትነብር የላን። ወላ እኽሊ ሓሪሶም ክበልዑ ይክእሉን እዮም። ምናልባት ካናዳ ስርናይ ኣፍርዮም ክበልዑ ይኽእሉ። ስርናይ ኣፍርዮም ክበልዑ ካናዳ። ካልእ ዝኾነት ሃገር ነብሳ ትኽእል ብመግቢ የለን። ነብሳ ትኽእል መግቢ የለን። ካበይ ኣምጺኣ ብነብሳ ክትክእል? የለን። ካብ ምንታይ ኣምጽኦ? እዚ ኩሉ ኣሕምልቲ ካብ ምንታይ? ካብ ኣፍሪቃ፣ ካብ ኤሽያ እዩ ዝመጽእ። እዚ ኩሉ ናተን ድሕሪ መዓልታዊ እንተሪኢኹም። ቅድሚ ኮቪድ ዝነበረ ከመይ ነይሩ ስቤዛ? ሎሚ ትረኽቦ? ደይ ትረኽቦ ኣሎ። ካበይ ይመጽእ? ካብተን መሳኺን ሃገራት ካብኡ ብሕሳር ኣምጽኡ፣ ኣብዚ ብሕሳር ብኽባር ሸጥዎ። ካብኦም እዮም ዝነብሩ ዘለዉ። ካብ ምንታይ? ዋላ ነዛ ንኽነብሩ እዮም ብዘይ በተን ድኻታት ኣፍሪቃ ወይ በተን ሰብ ጸጋ ናይ እግዚኣብሔር ዝሃበን ክነብሩ ዘይክእሉ። ብደይ ብአን ኣይነብሩን እዮም። ሓንቲ መዓልቲ ኩለን ርግጥ ርግጥ እንተተብሎ ኣፍሪቃ፣ ንሳቶም እንታይ እዮም? ከምዚ ኣብ ምዕቡል እስር ቤት እቲኻ እንደለኻሎም ጉግ ጉግ ኢለን ይመታ። ዛትስ ዋይ እንዳዓነዋ ድኸዳ ደለዋ። ኣብ በዓል ጣልያን፣ ፈረንሳ ረኣይዎን ከመይ እንዳገበራ ኸዳ። ይዓኒ ደሎ ዝመስሎ ሰብ ኣሎ። ምናልባት ሰብ ደቕልብ እንድሕር ኮይኑ ንኸባቢ ይረኣዮ። ከመይ እዩ? እንድሕር ሃገራዊ ድሕነታ ዘይተድሕን ኮይና ሃገር፣ ሃገራዊ ውሕስነት ናታ እንድሕር ዘይሕሎ ኮይኑ ምዕናው እያ ትጅምር ዘላ። ከም በዓል ጣልያን ረኣይዎ፣ ከም በዓል ፈረንሳ ኩና፣ ከም በዓል ገለገለ ረኣይዎን። እናዓነዋ፣ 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 ዓደን እናባደመ፣ ዓደን እናባደመ፣ ህዝበን እንዳጸነተ፣ ብስደተኛ እንዳተጎብአ፣ እንዳተጎብአ የለን። ሎማዓንቲ ሓደ ፕሬዚደንት ኣብ ጣልያን ይምረጽ። ኣብ ጣልያን ሎማዓንቲ 7 ሚልዮን ሒዙ ገዲፍዎም ኣሎ። ሌፍ፣ ሌፍ፣ ሌፍ ግደፍዎ ብሎም። ሓንቲ መዓልቲ ግን 7፣ 8 ሚልዮን ሰሪቑ ከይዱ ኣሎ። እዚ ሕጂ ምሕደራ ስለ ዘየለ እዩ። ምዕናው ስለ ዘሎ ኣብታ ሃገር። ነዚ ኣብ ሓደ ዓዲ ማፍያ ኣሎ በዝብሉኻ፣ ኣጽዋር ዝዓጠቐ ገለመለ፣ ኣብ ሓደ ምዕቡል 21 ክፍለ ዘመን ኮ ማፍያ ኣሎ፣ እዚ ደኣ ማፍያ እንዲ ደይኣትዎ ብለካ ፖሊስ። እዚ ሕጂ እንታይ እዩ? ሞት ናይቲ ዓድታት ዘሎ እዩ። ሕጂ ኣብ ኤርትራ ጓል ተዓሚፃ ከምዚ ኮይና ጎማ ተናኺሱ ሎማዓንቲ ተሓሪዳ ተቐቲላ የለን። እዚ እዩ ንዓኦም ካ ድቃስ ከሊኦም ዘሎ። በየን እዮም ዝነብሩ፣ በየን ሓዊ ነናኽሰሎም፣ በየን ጌርና ነጥፋኣዮም እዩ። ሕጂ ኩሉ ግዜ ንሕና ምናልባት እዚ ጸጋታት ናትና ምዕራባውያን ክብህግዎ፣ ምዕራባውያን ክምነይዎ፣ ንሶም እንታይ ብምናይን ምብሃግን ምሕላምን እኳ ዋላ እኳ እንተገደፍናሎም፣ እቲ ኣብ ሓቂ ክውንነት ግን ኣሕሊፉ ዝህቦም የለን። ምናልባት እሰያስ ስለ ዘሎ፣ ሓደ ስለ ዘሎ፣ ሓደ ስለ ዘሎ፣ ሓደ ስለ ዘሎ፣ ከምኡ ጥራሕ እዩ ዝመስሎም። ንሳቶም ንደቆም ንደቂ ደቆም ሃብቲ እዮም ዘውርሱ። መራሕትና ግን ከምኡ ይኮን። ንሕና ዕድለኛታት ኢና። ሓደ ሓላፊ ኣብ ልዕሊ 1 ሚልዮን ኣፍርዩ ኣሎ። 1 ሚልዮን ኣፍርዩ ኣሎ። ከምኡ ነብሪ ነብሪ፣ ኣንበሳ ኣንበሳ ድጨኑ፣ ንሃገራዊ ድሕነቶም ለይትን ቀትርን ካብ ጫፍ ናብ ጫፍ ድጎዩ ከምቲ ናይ ኣቦታትና። ሰብ ድዮም እዚኦም ዋላ መናፍስቲ ስጋዕ ድብሉ ጎረባብትና ንሰምዖም ዶ የለናን? ሰብ ድዮም መናፍስቲ እዚኦም? መናፍስቲ ይኮኑን፣ ሰብ እዮም። ስራሕ መናፍስቲ ክሰርሑ ግን ተገዲዶም። ስለዚ ዓለም ከዓ ነዚ ኮይንዋ ዘሎ መፍትሒ ስኢናትሉ ዘላ። እዚ ኩሉ ግዜ እቲ ሪኦም ዝብህግዎ ዘሎ ሃብትታት ጸጋታት ናይ ኤሪትራ፣ እዚ ንገዛእ ርእሱ እንታይ እዩ ምዃን ኣብዎም፣ ሁማን ትራፊክ እንተኣውጁ ኣብዚ ዝመጸ መንእሰይ ኣብዎም ምግራዝ፣ ኣብዚ ዝመጸ ድገረዝ ዘሎ ድዩ? ጻዕዳ ተመርዓዊ ኤርትራዊ ኣለና ድዩ? ጻዕዳ ዝተመርዓወት ኤርትራዊት ኣላትና ድያ? ወጀካ ሓደ ክልተ እቶም ቅድም ዝነበሩ ገለ መለ ተዘይኮይኖም፣ ሕጂ እውን ሓደ ክልተ ብዋሕድ ኢኻ ትርኢ። እዚ ኩሉ ብባሕሪ ዝሰገረ ግን ጻዕዳ ብጎና ኣይከይድን እዩ። እንታይ ደምጽ ሓብቱ? ሎማዓንቲ ወረቐት ወሲዱ ጽባሕ ሱዳን ኣሎ ወይ ኢትዮጵያ ኣሎ። ንዕኡ ትመስል ሓብቲ ከምጽ። እዚ እቲ ንዕኦም ጸጊምዎም ዘሎ። ኢንተግሬት ይበሃል ኣሎ? የለን። ንሕና ሓንቲ እታ ትንፋስና ሩሕና ኤርትራውያን ኢና። እወ፣ ሎሚ ኤርትራውያን፣ ጽባሕ ኤርትራውያን፣ ድሕሪ ጽባሕ ኤርትራውያን፣ ንመዋእል ኤርትራውያን። እዚ ኸኣ እዩ ንዕኦም ጸጊምዎም ዘሎ። ኣብዚ መጺኦም ውድብ ክገብሩ፣ ኣብዚ መጺኦም ተቃወምቲ ክገብሩ ኣይኮኑሎምን። ስለዚ እንታይ ክገብሩሎም ሕጂ ኸኣ? ኣይድቁሱን እዮም። ግን እንታይ እዮም? ደርሆ እንተሓለመት ጥረምረ ግን ክፍትኑ እዮም። እቲ ምፍታን ግን ጽቡቕ እዩ፣ ከይትጸልእዎ። ኣነ ምፍታን ኩሉ ግዜ ንሓደ ሰብ በሊሕ ገብሮ፣ ንሓደ መንግስቲ ኸኣ በሊሕ ገብሮ፣ ስጡም ከኣ እዩ ዝገብሮ። መንግስትን ህዝብን ፈተነ እንተዘይብሉ ደቂሱ እዩ ዝሓድር። ፈተነ ክህሉ ኣሎ። ፈተነ ሓደ መስሓል እዩ። ብፍላይ ንዓና ንኤርትራውያን ከምዚ ጽቡቕ እዩ። ንሳቶም ውሕ ክብሉ ኣለዎም። ውሕ እንተኢሎም ንሕና ንበራበር። ንሳቶም ኛው ክብሉ ኣለዎም። ንሕና ንሳቶም ኛው እንተኢሎም ክንበራበር ኣለና። ስለዚ እዚ መሐየሊና መብልሒና እዩ። እዚ ኩሉ ባህግታት ናቶም ግን ኮንቱ እዩ። ከምዚ ናይ ሓሙኽሽቲ ሓርጭ በልዎ። ካልእ ክሳብ ዘለዉ ክዓፍሩ መሰሎም። ክዓፍሩ ኸ ምዕራባውያን ክሳብ ዘለዉ ክዓፍሩ እዮም። ኤሪትራ ክብሉ ጎረሮኦም ክነቅጽ እዩ። ደቆም ደቂ ደቆም ክነቕጹ እዮም። ኩሉ ኣብዚ ዘሎ ጸጋታት ናይ ኤርትራ ኮፍ ኢሎም ይከታተሉ። ሳላ ቴክኖሎጂ ኣብዚ ስምበር ክንድዚ ቢልዮን ኣሎ፣ ኣብዚ ስምበር ከምዚ ቀዲሕኻ ደይውዳእ ሃብቲ ኣሎ፣ ኣብዚ ስምበር ሓፊስካ ደይውዳእ ሃብቲ ኣሎ። ነዚ ተትረክብ ኣሜሪካና መን ኢና እሞ መጉዚት ንረክብ ኣብ ኤርትራ? መጉዚት ተንረክብ ስምበር ከምዚ ናይ በዓል ኢትዮጵያ ካልእ ምዕራብ ኣፍሪቃ እምበር ድለያ ንገብርና። ምዕራብ ኣፍሪቃ ሉል ሸጣ፣ ሉል እንዳሸጣ ግን ኣብ ጽርግያ ብጥሜት መውት ህዝበን። ንሓደ መጋበርያ ህልይ ዝበለ ኮፍ ኣብሎ። ከምዚ ናይ ሳውዝ ኣፍሪቃ በሊሕ መራሒ ኢሎም ዝኣምኑሉ ሓደ ዓሸሽ ኣለዉ ኣፍሪቃውያን። ንመን ኢኹም ትብልዎ? ማንዴላ። ማንዴላ፣ ማንዴላ፣ ማንዴላ። መን እዮም ማንዴላ ድብላ? ምዕራባውያን። እታ ሃገር ግን ሸይጥዋ ንጸዓዱ ከይዱ። እቲ ዝሃብተመ ናይ ሳውዝ ኣፍሪቃ ምዕራባውያን ጸዓዱ እዮም ኮፍ ኢሎሞ ዘለዉ። ደሞም ዓጽሞም ናሽናሊቲ ናቶም ንናቶም ዓዲ ኣለዎም። ዜግነቶም ግን ሳውዝ ኣፍሪቃ ተባሂሎም ይጽውዑ። ወረቐት እዩ። እዚ ኩሉ ሃብቲ ጓሕጒሖም ጓሕጒሖም ግን ዓዲ ኣቦ ኣለዎም። ኣብ ዓዲ ኣቦኦም እዮም ዘስፍርዎ። ደቆም ደቂ ደቆም ሃኒጾም ቢላታት ባንክታቶም ይመልኡ። ቢንላዲን ጅግና ባዚ መን ኢኹም ኣብኖ? ማንዴላ ጅግና እዩ። ሕጂ እቲ ዘይፈልጥ ሰብ እዩ ጅግንነት እንታይ ምዃኑ ዘይፈልጥ፣ በሊሕ ሰብ እንታይ ምዃኑ ዘይፈልጥ። ማንዴላ መጋበር ናይ ምዕራባውያን። ማንዴላ ሃገሩ ሸይጡ ድኸደ እዩ። 30 መጽሓፍ ኣብ መዓልቲ ይጸሓፎ። እዚ ኮንቶ እዩ ናይ ምዕራባውያን ወደሳ። ውዳሰ ድፈቱ ሓደ ደንቆሮ ሰብ። ብውዳሰ ድፈቱ ኸኣ ማንዴላ ጅግና መራሒ ናይ ኣፍሪቃ 27 ዓመት ተኣሲሩ ደሓር ሃገር መሪሑ ፕረዚደንት ድመስሎም እዩ። ፕረዚደንት ሃገር ዝሸይጥ ነበረ ምስ ምዕራባውያን። ስለዚ ምናልባት ሕጂ እዚ ኩሉ ግዜ ንሕና ምናልባት እሳቶም ክዓፍሩ፣ እሳቶም ክልፍልፉ፣ እሳቶም ክጭርሑ መሰሎም እዩ። ንሕና ግን ገጥ ኣብ ምንታይ? ኣብቲ መሰረታዊ ሓያል ስነ ኣእምሮ ኣቋውማና ህዝቢ ኤሪትራ ገጥ ክትብል ኣለካ። ብዙሕ ምዝራብ ኣይኮነን፣ እንታይ ደኣ ብዙሕ ምስትውዓል የድሊ። ኣበይ ገጽና ኢና ንኸይድ ዘለና? እንታይ እንታይ እዩ ዘድልየና ዘሎ? እንታይ ኢና ኸ ክንገብር? ምስ መን? ምስቲ ጅግና ዘስግድ እምበር ዘይሰግድ መሪሕነትና፣ ምስቲ ሎቕመጽመጽ ዘይባህሪኡ፣ ምስቲ ብደምን ዓጽምን ዝነደቐ ሃገር፣ ምስቲ ብደምን ዓጽምን ሃገር ኣውሒሱ ዝነብር መንግስቲ ኢና ንማፀን። ስለዚ እሱ እዩ ናትና ሩት ናትና ወይ ሱር ናትና ማለት እዩ። ሕጂ እሳቶም ክዓፍሩ ከለዉ ሕጂ ንሕና እንታይ ክንገብር ኣለና? ንሕና ኸ ካብኦም ንላዕሊ ብምዝራብ ግን ኣይኮነን። እዚ ፌስቡክ ሕጂ ካብ ዓቕሙ ዝሓለፈ ዘረባ ነብዝሕ፣ ካብ ዓቕሙ ዝሓለፈ ኡይ ኡይ ጭቕጭቕ ንብል፣ መፍትሒ ናይ ፌስቡክ ኣይኮነን። እዚ ኩሉ ወላ ኣብ ትዊተር ንገብሮ እዚ መፍትሒ ኣይኮነን። መፍትሒ እንታይ እዩ? ሕድሕድ ምፍቓር እዩ። ሕድሕድ ሓድነትካ ምትራር እዩ። ሓየር ስነ ኣእምሮ ኣቆማ ነፍሲ ወከፍ ኤርትራዊት ኣደ፣ ኤርትራዊ ኣቦ፣ ኤርትራዊ ስድራ መስጣም። ንሕና ሓያል ስነ ኣእምሮ ኣቋውማ እንድሕር ሰጢምና፣ ብጥቓና ዝሓልፍ ንፋስ የለን፣ ብጥቓና ዝሓልፍ ጫቑጫቑ የለን። ዝዓፈረ እንተዓፈረ ኸዓ ንዓና ከድንነና ኣይክእልን። ኣብዚ ሃለና እንተሃለና፣ ኣብዚ ዘለና ደቅና ከይተረፉ ሓያል ስነ ኣእምሮ ኣቋውማ ናይ ኤርትራዊ ሃገራዊ መንነት ክለብስ ኣሎ። እዚ ንዓና ዝጠቕመና እምበር፣ ኣብ ፌስቡክ ብዙሕ ምዝራብ፣ ኣብ ፌስቡክ ኣብ ትዊተር ምጽላል ግልምታት፣ ምዕራባውያን ባህ ክብላ ድባጽብሓለን ክንዛረብ ንኽእል ኢና። ነቲ ዝሓሰብዎ ግን ኣይትምንን እዩ። ምናልባት እገዳ ከምዚ ደኾን ሓይሽ ይኸውን፣ ከምዚ ደኾን ንብል ኢና። ከምኡ ይኮነን። እሶም እቲ ዝሓሰብዎ ግብሩ እዮም። እቲ ዝሓሰብዎ ኣይገድፉን እዮም። ግን ነቲ ዝሓሰብዎ ብምንታይ ኢና ንሕና ነፍሽሎ? ብምጽሓፍ ምዝራብ ገለ ኣይኮነን። እንታይ ዳ? በቲ ሓቂ ክውንነት። ንሕና ኢድን ጓንትን እንተኾይንና፣ ሓድነትና እንተትሪርና፣ እንተነቂሕና፣ እንተተወዲብና፣ እዚኣቶም ዋላ ለፍልፉ። 6 ሚልዮን ህዝቢ ኤርትራ ኣይኮነን ተቃሊሱ ንኤርትራ ናጻ ኣውፅዋ። እቶም ንዓ ኢሎም ዝተወልዱ ብሉፃን ሕሩያን ኣለዉ። ሕጂ እውን 6 ሚልዮን ህዝቢ ኤርትራ ኣይኮነን ድሕሎ። ብዕጮም ዝተረትዑ ንዓ ኢሎም ዝተወልዱ ኣለዉ። ለይትን ቀትርን ንመስዋእቲ ድቀዳደሙ፣ ለይትን ቀትርን ንጥሜትን ንዕርቃንን ድቀዳደሙ ኣለዋ። ነፍሲ ወከፍ ኤርትራዊ እውን ግቡእናን ሓላፍነትናን ምዃኑ ኢድን ጓንትን ምስ መንግስትና ክንከውን ኣለና። ኢድን ጓንትን። ዛስዋይ ነዚ ፈሊጡ መንግስትና እንታይ ኢሉ? ክተት። ኣብ ምንታይ? ኣብ ኩሉ። ኣብ ኩሉ ምስ መንግስትና፣ ኣብ ኩሉ ምስ ሃገርና፣ ኣብ ኩሉ ምስ ሃገራዊ ድሕነትና። ለይትን ቀትርን ውዱባት ጥርኑፋት ክንከውን ኣለና። ብግብሪ። ስኢልካ እዚ ብምልፍላፍ ገለ መለ ዘይኮነ፣ ብግብሪ። እንታይ ክንገብር ከም ዘለና ዓው ኢልካ ምዝራብ ዘይኮነ፣ ከምቲ ኣቦታትና ዝመሃርና ብምስጢር ሃገራዊ ድሕነትና እንታይ ንገብር? ምስቱ ዝምልከቶ ኣብ ከባቢና ዘሎ ሓያል ስነ ኣእምሮ ኣቋማ ኣብ ሓንጎልና ምዕጣቕ። እንታይ ይመፀና ኣሎ? እንታይ ይፀልወና ኣሎ? እንታይ ደበና መፀ ኣሎ? ማይ ድዩ ድሃርም? በረድ ድዩ ድሃርም? ብኣጋ ኣለሊኻ ምፍላጥ ማለት እዩ። ስለዚ ንሕና ካብኦም ንላዕሊ፣ ንሳቶም ንዓና ብዙሕ ኣይፈልጡናን እዮም፣ ንሕና ግን ንፈልጦም። ሳላ መን? ሳላ ባዕሎም ጎስጒሶም ጎስጒሶም ኣብ ዓዶም ዕብዮምና፣ ኣብ ዓዶም ተወሊድና፣ ኣብ ዓዶም ምስጢሮም ንፈልጥ። ንሶም ዓድና ኣይፈልጥዋን እዮም፣ ሩባና ኣይፈልጥዎ፣ ስንጭሮና ኣይፈልጥዎ። ዋላ እኳ ብቴክኖሎጂ እንተረኣይዎ ንህዝብና ብምሉእ ግን ኣይፈልጥዎን እዮም። ብፍላይ ንመሪሕነት ህዝባዊ ግንባር፣ እንታይ መሪሕነት ህዝባዊ ግንባር? መንፈስ ድዩ ሰብ ኣይፈልጥዎን እዮም። ንዖም ጸጊሞም ዘለኻ እሱ እዩ። ስለዚ እዝን ወዲ ከምዚ ንሕና ኸዓ ካብኦም ንላዕሊ ክንበልሕ ይግባኣና ብግብሪ ማለት እዩ። እዚ ኩሉ ግዜ ሕጂ በሊሕና እንታይ ክንከውን ኣለና? በሊሕና ሰዊድና ጸኒሕና ክንህሉ ኸ ኣለና። በሊሕና ሰዊድና ጸኒሕና ክንህሉ ኸ ኣለና። ነቂሕና ተወዲብና ጸኒሕና ክንህሉ ኸ ኣለና። ንሃገራዊ ድሕነትና ኣብ ዋጋ ዕዳጋ ምእታው ክልኩል እዩ። መን ይኹን መን፣ እንታይ ይኹን እንታይ፣ እዚ ኩሉ ግዜ ብብልሒ፣ ብንቕሓት፣ ብውዳቤ፣ ብሓያል ስነ ኣእምሮ ኣቋውማ ንሃገራዊ ድሕነትና፣ ንሃገራዊ ምስጢር ዓድና ለይትን ቀትርን ኣነ ኤርትራዊ እየ እንድሕር ትብል ኮንካ ካልእ ሓይሊ የብልካ። እንታይ ዳ ንዓድኻ ዝግባኣ ብምስጢር እቲ ንስኻ ትገብሮ ንሃገርካ ውፉይ ሰብ ኣይነብርን እዩ። ሰብ ብምንታይ ይኸብር እንድሕር ኢልና ንገዛእ ርእሱ ምስ ዘኽብር ኣይዝኸብር። መንግስቲ ኤርትራን ህዝቢ ኤርትራን ዓለም ኣይተኽብሮምን እያ። ብገዛእ ርእሶም ግን ከቢሮም ይነብሩ እዮም። ወነንቲ ክብርታት ናቶም እዮም። ወነንቲ ጅግንነት ናቶም እዮም። ወነንቲ ብልሒ ናቶም እዮም። ወነንትን ተጠቀምትን ጸጋ ናቶም እዮም። ስለዚ ንሕና ኩሉ ግዜ ክንነብር ነንሕድሕድና ክንከባበር ግባአና፣ ነንሕድሕድና ክንፋቐር ግባአና። እዚ ስቕልካ ምቅዋም ዶ፣ እዚ ዝገለ ዶ፣ እዚ ገለ ዶ፣ እዚ ገለ፣ እዚ ከላም ፋሪቕ እዩ። ነዚ ደልዮም ምዕራባውያን ኣይኮነን ዶ ነዃል ረኺቦም ሲ ነዃል ከይረኸቡ ከማን ዓቕሎም ጸቢብዎም ኣለዉ። ምኽንያቱ ደዲ በሃግዎ፣ ደዲ በሃግዎ፣ ደዲ ተመነይዎ ከም በሃቑ ስቕ ኢሎም ለይቲ ሓድሩ። እንታይ እዮም ዝብሉ ኣቦታትና? ተስካር ዝለመደ ቀሸሽ ሕሙም ሪኡ በሃቕ ዝበሃል ምስል ኣሎ። ንምብላዕና ዝምነዩ ምዕራባውያን ንጎን ምሽትን ኩሉ ግዜ የንበሃቑ። ሎማዓንቲ ከምዚ ኢሉ፣ ሎማዓንቲ ከምዚ ኢሉ ምንበሃቑ እዩ። እንታይ እዮም? ምብላዕን ዝለመዱ ንኣፍሪቃ፣ ንኤሪትራ ክሪኡ ከለዉ ከዓ እዮም ባህቑ። ለሚዶም እዮም። ኣብ ኣፍሪቃ ከምኡ እዮም ለሚዶም። ጅግና መንግስቲ ይፈልጡን እዮም። ጅግና ህዝቢ ኣይፈልጡን እዮም። ነዚ ጅግና መንግስትን ህዝብን ግን ልክዕ ከምቶም ምዕራባውያን ክገብሩ ከይደቀሱ ሓድሩ። እንታይ ክገብሩ? ከም ባህቆ። ዳህላክ ናትና ተትኸውን። እዚ ህዝቢ ኤርትራ ክንበታትኖ ኣለና። እዚ ምንባቕ ናይ ምዕራባውያን ሕጂ ንሕና ኩሉ ግዜ በሊሕና፣ ጸኒዕና፣ ተወዲብና፣ ሰዊትና፣ ኩሉ ግዜ ነቒሕና ክንጸንሕ ኣለና። ነርና እንዲና ክንጸንሕን ክንህሉን ከ ኣለና ንዘለኣለም። ስለዚ ንሃገራዊ ድሕነትና ኣብ ዋጋ ዕዳጋ ምእታው ወይ እንታይነት ናይ ሃገራዊ ድሕነትና ዝኾነ ይኹን ዜጋ ኣይምልከቶን እዩ፣ ብዘይካ ኤርትራዊ ዜጋ። ስለዚ ንሕና ኣብ ከምዚ ሃገራዊ ድሕነትና ኸዓ ብስጥመት ብሓድነት ከዓ ነዚ ኩሉ ግዜ ኣብ ጎኒ ከምቲ መንግስትና ዝበሎ ተወደብ፣ ዕጠቕ፣ ንቓሕ። ነፍሲ ወከፍ እዚ ኩሉ ግዜ ሕጂ ህዝቢ ክሳተፍ ኣለዎ ኣብ ኩሉ። ንመንግስቲ፣ መንግስቲ ኣካል ህዝቢ እዩ፣ ህዝቢ ኸዓ ኣካል መንግስቲ እዩ። ንሃገራዊ ድሕነትና ኸዓ ነፍሲ ወከፍ ኤርትራዊ ሃገራዊ ድሕነት ናቱ ምዃኑ ብረት ስለ ዝዓጠቐ ወተሃደር ሃገራዊ ድሕነት ዝበለ ኩሉ ኤርትራዊ ሃገራዊ ድሕነት ንሃገሩ ክኸውን ኣለዎ እዩ፣ ክኸውን ከ ኣለዎ ንዘለኣለም። ካልእ ኩልና ኤርትራውያን ክንግንዘቦ ዘለና ኣብ ዓለም ክሳዕ ዘለና ኩሉ ግዜ ድብሎ እዩ። ኣብ ዓለም ክሳዕ ዘለና ህላወ ናይዚ ዓለም ክሳብ ብሰማይን ምድርን ዝፈጠረ ኣላህ ወይ ኣምላኽ ፈጣሪ ክሳብ ከምቲ ናይ ቀደም ሶዶምን ጎሞራን ዶ ዋላ ኖህ ዶ ስጋዕ ትድምሰስ ምዕራባውያን ኣብ ልዕሊ ኤሪትራ ዘሎ ኣጣምታ ይቕይር እዩ ድብል ሰብ ከይህሉ። እዚኣ ኩሉ ግዜ ሓዝዋ ብሓንጎልኩም። ጸሊም ይመረጽ ኣብ ኣሜሪካ፣ ብጫ ይመረጽ ኣብ ኣሜሪካ፣ ወዲ 70 ዓመት ይመረጽ፣ ወዲ 30 ዓመት ይመረጽ፣ ካህን ቆቢዕ ዘለዎ ይመረጽ፣ ቆቢዕ ዘይብሉ ዲያቆን ይመረጽ፣ ሰበይቲ ትመረጽ፣ ጓል ትመረጽ፣ ጸላም ትመረጽ። እዚ ኣብ ልዕሊ ኤሪትራ ዘሎ ማረኣያ ሓንትን ዘይትቕየር ኢና። ንሳ ንኤርትራ ኣጥፊእኻ ሃብትታታ ምግባት እዩ። እዚኣ ሕልሚ ናይ 1945 ኣብ ነፍሲ ወከፍ ኣሜሪካዊ ደም ኣሎ። ኣሜሪካዊ ደም ዘለዎ፣ ኣሜሪካዊ ዓጽሚ ዘለዎ ክውለድ ከሎ፣ ከምዛ ኩሉ ግዜ ድብለኩም ትግራዋይ ክልውድ ከሎ ስለ ማርያም እንዳበለ ዝውለድ፣ ክውለድ ከሎ ኣሜሪካ ኩሉ ግዜ እንታይ እዩ? እታ ናይ ሽሕን ትሽዓተን ኤሪትራ ናትና፣ ኤሪትራ ናትና ክትከውን ኣለዋ፣ ኤሪትራ ናትና፣ ኤሪትራ ናትና ክትከውን ኣለዋ። እዚ ሕልሚ ናይ መን? ናይ መን? ናይ ኣሜሪካውያን እዩ። ስለዚ እዚ ኣረኣእያ እዚ ኣይቅየርን። ዘይቅየር ምዃኑ እንተፈሊጥካ ንስኻ እንታይ ክትገብር ዘለካ? ጽቡቕ እዩ። ሓደ ጸላኢኻ ዘይቅየር ኣረኣእያ ተለዎ እውን ዘይቅየር ከኣ ንስኻ እንታይ ኣረኣእያ ናትካ ኸ ነቓጽ ክትከውን ኣለካ። ዝኾነ ምዕራባዊ ይኹን ዋላ ደቡባዊ ሰሜናዊ ይኹን ዝኾነ ሓይሊ ኣብ ኤሪትራ መሰል ከም ዘይብሉ፣ ዋላ ሓንቲ ጫማ እግሩ ከቐምጠላ ከም ዘይብሉ፣ ካብኡ ንጽበዮ ትካቦ ምጽወታ የለን። ነፍሲ ወከፍ ኤርትራዊ ንህላዊኡ ካብ ናቱ ምንጪ፣ መንግስትና እንተሰኣነ ካባና፣ ንሕና እንተደለና ካብ መንግስትና፣ ንሕና ንህላዌና ንሃገራዊ ድሕነትና ኸኣ ከምዚ ጌርና ኢና ነዞም ዘይቅየር ኣረኣእያ ዘለዎም፣ ንሕና ኸኣ ዘይቅየር ኣረኣእያ ነቓጽ ክህልወና ኣለዎ። ነቓጽ እዩ ፖለቲካና፣ ወይ ነቓጽ ግን ንሕና ንህላዌና እዩ። ንዘፍቅረና ነፍቅሮ፣ ንዝጸልኣና ኸኣ ንጸልኦ። ንዝሓልየልና ንሓልዮ፣ ንዘይሓልየልና ኸኣ ኣይንሓልየሉን ኢና። ንኽበልዓና እንዳነፈረ ዝመጽእ ወይ ከኣ ምድሪ ምድሪ ዝመጽእ ግን ኣይነቕርቦን ኢና። እዚ ኸኣ ኣረኣእያ ናትና ዘይቅየር ክኸውን ኣለዎ። ከምቲ ንሳቶም ዘይቅየር፣ ንሕና ኸኣ ዘይቅየር ኣረኣእያ ንኽህሉ። ዝኾነ ምዕራባዊ ኣብ ልዕሊ ኤርትራ ጽቡቕ ሓሊሙ ይፈልጥን እዩ። ተመንዩ ኣይፈልጥን እዩ። ብሕጂ እውን ኣይምነን እዩ። ብሕጂ እውን ኣይሓልምን እዩ። ስለዚ ነዚ ሕልምታት እዚ፣ ነዚ ናይ ምዕራባውያን ካብ ቀደም ኦሪት ዘፍጥረት ዝነበረ፣ ንሳቶም ከተግብርዎ ክጽዕሩ እዮም። ንሕና ኸኣ ከየተግብርዎ፣ ንሕና ኸኣ ነቲ ንሳ፣ ንሕና ደምጻናይ ሃገር ብደምን ዓጽምን፣ እወ፣ ንህላወ ሃገርና ኸኣ ኩሉ ግዜ ክነተግብሮ ክንጎይ ኣለና። እዚ ግን ስቕ ኢልካ ዘይኮነ፣ እዚ ጨርባሕባሕ ዘይኮነ፣ ናይ 21 ክፍለ ዘመን ህውተታ ኣብዚ ጥራሕ ማስ ሜድያ ዘይኮነ፣ ኣብ ግብሪ። ሃገረይ እንታይ ትደሊ ካባይ? መንግስተይ እንታይ ትደሊ ካባይ? ኣብዚ ደለናዮ። ድደልዮ ካባና ብዙሕ ነገር ኣሎ። ካብቶም ኣብቲ ግንባር ዘለዉ ካባና ንላዕሊ መንግስቲ ድደልዮ፣ ካብኦም ንላዕሊ ይደልየና እዩ። ናይ ብሓቂ ኤርትራውያን እንተ ኮይንና ኸኣ ኣብ ኣበርክቶ እንድሕር ኢድና ሓዊስና፣ ካብቶም ኣብቲ ግንባር ዘለዉ ንላዕሊ ንሕና ክነበርክት ዓቕምን ብቕዓትን ኣለና። ግን እዚ ብመልሓስ ጥራሕ ኣብ ትዊተርን ኣብ ፌስቡክን ኣይኮነን፣ ብግብሪ። ንነፍሲ ወከፍ ኤርትራዊ ኸኣ እዩ ዝምልከቶ። እዚ ንኤምባሲ ዶ፣ ንቆንስል ዶ፣ ንዝተወደበ ዶ፣ ዘይተወደበ ዶ፣ ንማሕበር ዘለዎ ዶ፣ ኖ። ኤርትራዊ ዓጽምን ደምን ዘለዎ ካብ ኣብቲ ግንባር ዘሎ ንላዕሊ ንኤርትራ ክንገብረላ እንተደሊና፣ እንተተበጊስና፣ እንተተነቒሕና፣ እንተተወዲብና ዓቕምን ብቕዓትን ኣለና። ኣብ ውሽጢ ሃገር ጥራሕ ዘሎ ኣይኮነን ልኡላውነት ሃገሩ ወይ ንሃገራዊ ድሕነቱ ደውሕስ፣ ዋላ ኣብ ደገ ደሎ። ጥራይ ኣብ ጸገም ኣይኮንና ንሕና ኩሉ ግሻዕ ሆ ክንብል፣ ኣብ ኩሉ ኣብ ተዛማዲ ሰላም ንየማንካ ጸጋምካ ምርኣይ፣ ንሃገራዊ ድሕነትካ ኩሉ ግዜ ንስኻ ኩሉ ግዜ የማን ጸጋም እንዳረኣኻ ክትከይድ ኣለካ። ኣብ ቅድሜኻ ዘሎ ክተንብብ ኣለካ። ኣብ ልዕሌኻ ዘሎ ክተንብቦ ኣለካ። ብጸጋምካን ብየማንካን ዘሎ ክተንብቦ ኣለካ። ናበይ ገጽ እዩ ዝኸይድ ዘሎ እዚ ዓለም? ዓለም ብምንታይ እያ ትነብር ዘላ? ዓለም ከምዚ ናይ ዓሳ ባሕሪ ሕጊ እያ ትነብር ዘላ። ንምምሰል እያ እምበር ኣነ ሓያል እየ ክውሕጠካ እየ። ሕጊ ባሕሪ ገይራ እያ ትነብር ዘላ ዓለም። ንይምሰል እዚ ሁማን ራይት ዎች ዶ፣ ቤት ጽሕፈት ዩኒስኣር ዶ፣ ዩኒሴፍ ዶ፣ እዚ ኩሉ ነተን ዘይፈልጡ መሃይም ዝኾኑ ሕብረተሰብ። ንኤርትራዊ ግን እዚ ኣነ ፍሉጥ እየ። ኣነ ብናተይ ካባይ ዝትሕት እምበር ካባይ ንላዕሊ፣ ካባይ ትሕት ሰብ ኣሎ ይብልን እየ። ግን ሓደ ክልተ ምናልባሽ ክትህልዉ ትኽእሉ። ኣነ ዝተሓትኩ ሰብ ኢለ የድምና። ግን ኣነ ኣብዚኣ ኮፍ ኢለ ከማስ እንታይ እያ ትመስል እዛ ዓለም? ኣነ ብናተይ መጽናዕቲ ዓለም ኩሉ ግዜ ንረብሓኣ ጻዕዳ መሲላ ክትረአ ትደሊ፣ ጻድቕ መሲላ ክትረአ ትደሊ፣ ምስኪን መሲላ ክትረአ ትደሊ። ዓለም ግን ኩሉ ግዜ እንተሪእኹማ ካብ ዲያብሎስ ንላዕሊ ንሳ እያ። ጻዕዳ ጨርቂ ተኸዲና ደም ኣለዎ ውሽጣ። ደም ንጹሃን እንዳገበረት እያ ትነብር ዓለም። ዓለም ሓው ንሓው ኣባኢሳ እያ ትነብር። ሓው ንሓው ኣቃቲላ እያ ትነብር። ጸጋታታ ዓቂባ ጸጋታት ናይቶም መሳኺን ህዝቢ ኸኣ ትበልዕ ትነብር። ንሕር ክንፈልጦ ኮይና ምናልባት ኣባና ዘለዎ ኣረኣእያ ኸ እንታይ እዩ ዝመስል? እንተሪእኹሞ ኣብ ኣፍሪቃ እንታይ እዩ? ሎማዓንቲ እዚ ሕማም ዝኣትዩ ኣሎ ብሉኻ። ሎማዓንቲ እዚ ሕማም ዝኣትዩ ኣሎ ብሉኻ። እዚ ሕማም ዝኣትዩ ኣሎ። እንታይ እዩ? ኣበይ ዘሎ? እዚ ኢቭን እዚ መፂኡ ዘሎ ሕማም ኮቪድ ንሳቶም ድዮም ሰሪሖሞ? ብኣምላኽ ድዩ መፂኡ? ኣምላኽ ማዕረ እዩ ዝፈርድ። ናይ ኣምላኽ ነገር ጽቡቕ እዩ። እንታይ እዩ ዝፈርድ? ማዕረ እዩ። እኳ ደኣ ነቶም በላሕቲና ድብሉ ንዖም እዩ ከፊእዎም ዘሎ ኣብ ዓዶም። ኣብቲ መሳኺን ድኻታት ዘሎ እስቲ ፈጣሪ ባዕሉ ይሕልዎ ኣሎ፣ እቲ ኣላህ ወይ እቲ ኣምላኽ ማለት እዩ። ግን ንሳቶም ኩሉ ግዜ ንኽፍኣት ዝተዓጥቁ ስለ ዝኾኑ እሱ ናቶም ዕጥቂ እዩ። ንሕና ንኽፉኣት ኣይኮንናን ክንዕጠቕ፣ እንታይ ደኣ ነቲ ክፉእ ዝመጸና ግን ተዳሊና ክንጸንሖ ኣለና ብንቕሓት። ነቲ ክፉእ ዝሓስበልካ ብንቕሓት፣ ብዘረባ ብፈኸራ ግን ኣይኮነን። ከምዚ ናይቲ መንግስትና ብምስጢር ብትዕግስቲ ኩሉ ግዜና ኣብ ስራሕ፣ ኩሉ ግዜና ኣብ ቁም ነገር ክንሕልፎ ኣለና። ተጠሊዕኻ ኣብ ማስ ሜድያ ምውዓል ጥራይ ኣይኮነን። ማስ ሜድያ መራኸቢ እምበር በዚ መፍትሒ ኣይኮነን። ማስ ሜድያ መራኸቢ እምበር ብማስ ሜድያ መልእኽቲ ኢኻ ተመሓላልፍ እምበር በዚ ኣይኮነን መንበሪ። መንበሪ ኣብ ግብሪ፣ ኣብ ደደለናዮ እዚ የራኽበና እንታይ ንግበር? ጽቡቕ። ኣብ ደደለናዮ ክንገብሮ ንኽእል ቅድም ቀዳድም ነፍሲ ወከፍ ኤርትራዊ ኣነ ሃገራዊ ድሕነት የልካ ንነብስኻ እምን። ንዓድኻ ጽንጺ ዓይኒ ደንፍረላ ሰብ ኣይተቕርበላ፣ ሽሽ ድብለላ ከማን። ዋላ ብሕሜት እየ ድብል፣ ናተይ ጭርሖ እዩ እዚ። ዋላ ብሕሜት ንዓደይ ክትንቅፈለይ ይፈቱን እየ። ዓደይን ኣደይን ስለ ዝጸበቓ፣ ስለ ዝሃብተማ ግን ኣይኮንኩን ድፈትወን ኣነ። ነፍሲ ወከፍ ኤርትራዊ ኸዓ ንዓዱን ኣዲኡን ስለ ዘለዋን ስለ ዝሃብተመት ኣይኮነን ድፈትዋ። እንታይ ደኣ ዓዱን ኣዲኡን ስለ ዝኾነ ናቱ እያ። ንናትና ኸዓ ንሕና ለይትን ቀትርን ንዓድናን ኣዴናን ከኣ ስለ ዘለዎን ወይ ስለ ዝደኸያ ስለ ዝሃብተማ ደይኮና ንሰን ዘይቅየራ ህላዌና እየን። ብዘይ ኣደ ፍጡር ኣይፍጠርኒ፣ ብዘይ ሃገር ከኣ ሰብ ኣይነብርኒ። ስለዚ ዓድናን ኣዴናን ኩሉ ግዜ ስለ ዘለዎን ስለ ዝማዕበላ ደይኮና፣ ዋላ ትድከ፣ ዋላ ትኽፋእ፣ ዋላ ትጸብቕ፣ ዓድናን ኣዴናን ዘይቅየር መርገጽ ናትና ኣብአን ዘለና ኣረኣእያ ከም ኣደ እዩ። ስለዚ እዚ ነፍሲ ወከፍ ኤርትራዊ ንሕና ኸኣ እዚ መራኸቢ ሶሻል ሚድያ ከም መራኸቢ ተጠቒምና ንገብሮ እንታይ ኣሎ? እወ፣ ምስ መን? ምስ ዝምልከቶ ኣካል። እቲ ዝምልከቶ ኣካል ከኣ፣ ከምዚ እኮ ኢሎሞ፣ ከምዚ እኮ ኢሎሞ ደይኮነ፣ እቲ ዝምልከቶ ኣካል ንዓና ዝምልከተና ብወግዒ ክንሰርሓሉን ክንዓየሉን ከኣ ኣብ ግብሪ ክኸውን ኣለዎ። ኣብ ግብሪ ኩሉ ግዜ ከኣ ንኤሪትራዊ ፍቕሪ ክኸውን ኣለዎ። ንሕና ምናልባት ሃገራዊ ድሕነት ናትና ብረት ዝዓጠቐ ጥራሕ ዝመስሎ ሰብ ኣሎ። ኖ፣ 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 ኖ። ኣብዛ ዓዲ ዘለኻዮ ተቐሚጥካ ኣጽንዓዮ ነቲ ህዝቢ። ኩሉ ሃገራዊ ድሕነት እዩ። ንዓዱ። ኣነ እዛ ዓዲ ዘለኹ ኣነ ከምኡ እየ ዝፈልጦ። ሓደ ነገር እንድሕር ሰብ ኣሎ፣ ሲቪል ደው ኢሉ እዩ ደትሕዞ። ወይ ሓደ ነገር ክሓተካ ተደልዩ፣ ኣረጊት ሰበይቲ ጓል 80 ዓመት ጣዕ ኣቢላ ናይ ፖሊስ ወይ ናይ ሃገራዊ ድሕነት ወረቐት ተርእየካ። ሆ፣ ሓቆም ትፈትዎም። ኣነ ካብዚኦም ብጣዕሚ እየ ዝፈቱ። ንምንታይ ከምዚ ክኸውን ኣለዎ ኤርትራ? ጓል 80 ዓመት ጣዕ ኣቢላ ናይ ፖሊስ ወይ ናይ ሃገራዊ ድሕነት ተርእየካ ወረቐት። እንታይ ትገብር ጸኒሕካ ትብለካ። እዚ እዩ ዘሎ። እዚ እንታይ እዮም? ንድሕነቶም እዩ። ንደልዮም ኣብ መንጎ ድቃስካ ይምጻእ፣ ኣብ ገለ መጺኦም ኣልዕሉኻ። ዲሞክራሲ ጽባሕ ንረኽቦ ኢና፣ መጸዋዕታ ጌርና ክንወስዶ ኢና፣ ከምኡ ዝበሃል የለን። ንሃገራዊ ድሕነቶም ዋላ ፍርቂ ለይቲ መጺኦም ምጻእ ኣብሉኻ ኣብ ገዛ። ሕሲ ሓቆም እዮም። ሕጂ ዲሞክራሲ ኣሎ ኢሎም ነቲ መሸፈኒ ስለ ዝብሉ፣ መሸፈኒ ዲሞክራሲ ሙሉእ ሓርነት፣ ሙሉእ ናጽነት ኣብ ዓለም ሙሉእ የለን። ወላ ኣብ ሃይማኖት ይኹን ኣብ ተራ። ሙሉእ ሓርነትን ናጽነትን ኣብቲ ንስኻ ደለኻዮ ትነብረሉ ዘለኻ ሕብረተሰብ፣ ነቲ ናይቲ ሕብረተሰብ ስኻ ትነብረሉ ዘለኻ ሙሉእ ሓርነትን ናጽነትን ምስ ትሕሉ እዩ ሙሉእ ሓርነትን ናጽነትን ኣሎ ዝበሃል። ሙሉእ ሓርነትን ናጽነትን ግን ኣብ ዓለም ሙሉእ የለን። ሙሉእ ሓርነትን ናጽነትን ክህሉ ነቲ ንስኻ ትነብረሉ ዘለኻ ሕብረተሰብ ብኽብሪ ምስ ትሕልዎ፣ ብሕጊ ምስ ትሕልዎ፣ እሱ እዩ እቲ ሙሉእ ሓርነትን ናጽነትን ዝበሃል። ሙሉእ ሓርነትን ናጽነትን ኣብ ኤሪትራ የለን ይብሉኻ። ኣባና ኣሎ የለን ግን ኣብዚ ኣብ ዓለም ሙሉእ የለን ሙሉእ ሓርነትን ናጽነትን። ከም ድሌትካ ማኪና እንዳቃጸልካ ንኸይድ፣ እዚ እኮ ዲሞክራሲ፣ እዚ እኮ ከም ድሌትካ እንዳጸረፍካ ፖሊስ ጽረፎም። ዋላ ወስ ኣይበሉኻ፣ ዘይረአ ገይሮም ግን የለኻን። ከም ጨው ኢኻ ትሓቅቕ። ካብ ማእሰርቲ ናቶም ድኽፍእ የለን፣ ካብ ኣጣፍኣ ናቶም እውን ድኸፍእ የለን። እቲ ገበር እዩ እቲ ዲሞክራሲ ዝበሃል ዘሎ። ኣብ ውሽጢ እንተኣቲኻ ግን የለኻ። ስለዚ ሙሉእ ሓርነትን ናጽነትን ኣብ ኤሪትራ ስለ ዘየለ ሙሉእ ሓርነትን ናጽነትን ኣብ ዓለም ሙሉእ የለን። ከምኡ ኢልካ ሰብ ከይትሓስብ። ሙሉእ ሓርነትን ናጽነትን ኣለኒ ኢለ ጥራይ ነብሰይ ኣብ ጽርግያ ይከይድኒ ኣነ። ኣየፍቅደለይን ሕጊ ሕብረተሰብ። ሙሉእ ሓርነትን ናጽነትን ኣሎ ኢለ ኣነ ሙሉእ ለይቲ ኣብዚ ሙዚቃ ወሊዐ ይሓድርን እየ። ኣየፍቅደለይን እዩ። እቲ ሕብረተሰብ፣ ናይቲ ደሎ ሕብረተሰብ ለይቲ ስራሕ ድኸይድ ደሎ ሙሉእ ሓርነትን ናጽነትን ኣይሓለኹሉን። ሙሉእ ሓርነትን ናጽነትን ኣሎ ኢለ ሴማፎሮ ቀይሕ ተወሊዑ ኣይከይድን እየ። ሕጊ ሴማፎሮ ንዓይ ይቕይደኒ። ሙሉእ ሓርነትን ናጽነትን ኣሎ ኢለን ነቲ ሕማቕ መንእሰይ እንዳጎስጎሳ ድኸዳ፣ ሙሉእ ሓርነትን ናጽነትን ኣብ ዓለም ሙሉእ ግን የለን። እንተሎ እንታይ እዩ? ናይቲ ምሳኻ ዘሎ ሕብረተሰብ ሙሉእ ሓርነትን ናጽነትን ብሕጊ ሓሊኻ ምስ ትነብር፣ እዚ ሙሉእ ሓርነትን ናጽነትን ዝበሃል። ስለዚ ንሕና ኤርትራውያን ካባና ንላዕሊ ሙሉእ ሓርነትን ናጽነትን ዘለዎ ሰብ የለን ኣብ ዓድና ማለት እዩ። ዝበደለ ብሕጊ ይተሓዝ። መን ኢኻ ድብሎ ሰብ ግን የለን። ኣብ ገዝኡ መፂኡ ድኩሕኩሕ የለን። ኣብ ገዝኡ መፂኡ ድዕምፆ የለን። ኣብ ገዝኣ መፂኣ ትዕመፅ ሰበይቲ የላን። ኣብ መገዲ ፀኒሓ ትዕመፅ ጓል የላን። ኣብ መገዲ ፀኒሓ ወርቃ ትሕደግ ጓል የላን። ኣብ መገዲ ፀኒሓ ገንዘባ ትሕደግ ጓል የላን። ቆልዓ የለን። ኣብ ትምህርቲ ፀኒሕካ ዝስረቕ ቆልዓ የለን። እስኪ ኣደ ዝኾነት ኣብዚ ዓዲ ምዕቡል ዘመን ትብሎ ብደይ ሰብ ኣብ ወድኻ ከይትሰዶ ዲኻ ንትምህርቲ? እቲ ሙሉእ ሓርነትን ናጽነትን ኣሎ ኢልኩም ትጀሃርሉ ሰባት ኣለኹም። ሙሉእ ሓርነትን ናጽነትን ኣሎ ድዩ ምዕራባውያን? ወድኻ ብደይ ሰብ ትሰዶ ጓልካ? ኣብ ኤርትራ ግን ሙሉእ ሓርነትን ናጽነትን ኣሎ ህዝቢ ኤርትራ ኣብ ገዛ ዓዱ። ቆልዓ በይኑ ኸይድ፣ ጓላ በይኑ ኸይድ፣ ሰበይቲ በይና ትኸይድ ቤተ ክርስቲያን፣ ኣቦ በይኑ ኸይድ፣ ቆልዓ ንበይኑ ኸይድ ንትምህርቲ፣ እንዳምኡ ኸይድ፣ እንዳሓትኑ ኸይድ። ሙሉእ ሓርነትን ናጽነትን የብላን ኢሎም ይዛረቡ። ኣብዚ ኸ ቆልዓ ከይስረቐካ 24 ይሕሉ። ኣብ ኤርትራ ልቺ የለን ይብሉኻ። 24 ልቺ ኣለዎም። ቆልዓ ተሰሪቓ፣ ኣደ ተሰሪቓ፣ ጓል ተሰሪቓ ግን ኩሉ ውዕል። ኣበይ ዳ ኣሎ እቲ ሙሉእ ሓርነትን ናጽነትን ናቶም? ሙሉእ ሓርነትን ናጽነትን ብኣፍ ኣይኮነን ምምዳር፣ ኣብ ግብሪ የለን። ጓልካ ተሰሪቕካ እንታይ ዶ ትገብር ኢኻ ኣብዚ ዓዲ? ጓልካ መይታትካ እንታይ ዶ ትገብር ኢኻ? መኪና እንዳኸደ ጻዕዳ ሃሪምካ ከማን ዝጥንቅፈካ ሰብ የለን፣ ዝዛረበልካ ሰብ የለን። ናትካ እዩ ነይሩ እቲ ጌጋ ክብሉኻ። እዋ፣ ወላ 1000 ግዜ ናትካ ኹን። ሰብ ሰብ እዩ። ክትመሃሮ ከለኻ ኣብቲ ሕጊ ሰብ ሰብ እዩ። ኣብቲ ሓቂ ክውንነት እንተኾይኑ ግን የለኻ ንስኻ። ጠበቓ ሓዝ ብሉኻ፣ እንዳመይ ኢኻ ትምጽእ ጠበቓ? ስለዚ ሙሉእ ሓርነትን ናጽነትን ዘሎ ኣምሲሎም ዝዛረቡ፣ ሙሉእ ሓርነትን ናጽነትን ኣብ ሃገርካ ጥራሕ እዩ ዘሎ። ስለዚ ነቲ ሙሉእ ሓርነትን ናጽነትን ናትና ግን ደየለ ኣምሲሎም ንሶም ከም ዘሎ ስለ ዝዛረቡ፣ ነፍሲ ወከፍ ኤርትራዊ በበቲ ዘለኻዮ ዓዲ ክትፈልጦ ክትመሃሮ ዝግባኣካ፣ ንሶም እንታይ ይመስሉ፣ ንስኻ ኸ እንታይ ትመስል? ኣብዚ ዓለም ክትነብር ብምንታይ ሓልፉኻ ንዓኻ? ብሃብቲ? ብምንታይ ሓልፉኻ? ብጻዕዳ ቆርበት? ኣነ ጻዕዳ ንዓይ ኣይሓልፈንን እዩ። ብኽዳን ኣይሓልፈንን እዩ። ብገንዘብ ክሓልፈኒ ይኽእል እዩ። ጻዕዳ ቆርበት ኣለዎ፣ ኣነ ግን ብጻዕዳ ሓንጎል ግን ሓልፈ። ዝሓልፉኒ ኣለዉ፣ ዝሓልፎም ከ ኣለዉ ብተፈጥሮ። ስለዚ ንሕና ምናልባት ኩሉ ግዜ ስደተኛ ኮይነ እንዳበኸኹ ክነብር መን እዩ ደፍቅደለይ? ስደተኛ ኮንካ ተመሳሲልካ ንበር፣ ሕጎም ሓልወሎም። ሕገይ ክሕልውሎ እዮም ዓዲ ዲሞክራሲ ኢልካ ግን መኪና እንዳቃጸልካ ኣይትኸይድ። ስለዚ ሙሉእ ሓርነትን ናጽነትን ኣብ ዓለም ሙሉእ ስለ ዘየለ፣ ንሕና ኸ ነዛ ሙሉእ ሓርነትን ናጽነትን ክትረክብ ኤርትራ ለይትን ቀትርን ዋጋ ዝኸፈልናላን ንኸፍለላ ዘለናን፣ ገና ብሰንኮም ከዓ ሕጂ ካልእ እሳወር ስለ ዘሎ፣ እቲ ኩሉ ን30 ዓመት ዝኸሰርዎ ኣብ ማሕበር ለማኖ ትግራይ ዝነበረ ዕንወት ዘጋጠሞም ኣንጸርጽሮት ከዓ ሕጂ ዜርካ ዜርካ፣ ሃገራዊ ድሕነት ናይ ኤርትራ ከይገይሽ ኣጊድና የለና። ሕጂ ከዓ ገንዘቦም፣ ገንዘብ ናትና ኣይኣገዱ፣ ሓላፊ ናትና መገሻ ኣይፈትዉ፣ መራሕቲ ናትና መገሻ ኣይፈትዉ፣ ከምቲ ናቶም ኣብ ጽቡቕ ሆቴል ምድቃስ ኣይፈትዉ፣ ከምቲ ናቶም ጮማ ምብላዕ ኣይፈትዉ። ንሶም ሓንቲ ዕላማ ኣላቶም፣ ንሃገራዊ ድሕነቶም ለይትን ቀትርን ዋጋ ዕዳጋ ኣየእትዉን እዮም። ከይደቀሱ ሓድሩ፣ ከይደቀሱ ውዕሉ፣ ከይበልዑ ውዕሉ፣ ከይሰትዩ ሓድሩ። እዚ እዩ እቲ ዕላማ ናይ ነፍሲ ወከፍ ሃገራዊ ድሕነት ኤርትራዊ። ንሃገራዊ ድሕነትና ከዓ ሰብ ተዛረበ ተተዛረበ፣ ዝኣገደ እንተኣገደ፣ ዋላ ዝበሉ እንተበሉ፣ ኣብታ ልኡላዊ መሬት ሃገረ ሰማእታት ግን ኣነ እመኑን እየ ድብለኩም። ብህይወት ስጋዕ ዘለና ኣብዚ ዓለም ብጫ ይኹን ጻዕዳ ሓንቲ ጫማ እግሪ ከንብረሉ ዓቕምን ክእለትን የብሉን፣ ብቕዓት እውን የብሉን። እዚ ኣባና ግን ምርኮስ እዩ። ነፍሲ ወከፍ ኤርትራዊ ክበልሕ ኣለዎ። ነፍሲ ወከፍ ኤርትራዊ ከዓ ክጸንዕ ኣለዎ። ነፍሲ ወከፍ ኤርትራዊ ከዓ ክነቅሕ ኣለዎ፣ ክውደብ ከዓ ኣለዎ። ንምንታይ? ንሃገራዊ ድሕነቱ። ካልእ እዚ ስቕ ኢልካ እዩ፣ እዚ ሓደ ገለ መለ ድብሎ ድሎ ከምኡ ዝበሃል የለን። ህዝባዊ ግንባር ሓደ ተመተ፣ ሓደ ተመተ፣ ሰረት ህዝባዊ ግንባር ብደምን ዓጽምን ዝተሰረተ እዩ። ዘይነጽፍ ፈለግ እዩ ህዝባዊ ግንባር። ዘይነጽፍ ባሕሪ እዩ ህዝባዊ ግንባር። ሰብ ይቕየር እምበር ሕጊ ህዝባዊ ግንባር ኣይቅየርን። ልክዕ ከምቲ ዋይት ሃውስ ዘሎ። ኣብ ዋይት ሃውስ ዘሎ ሕጎም ዘይቅየር፣ ኣብ ህዝባዊ ግንባር ዘሎ ሕግና ከ ኣይቅየርን እዩ። ንሕና ኢና ምእንቲ ትካቦን ምጽወታን ኣብ ትሕቲ ዝኾነ ይኹን ምዕራባዊ ባዶ እኩብ ኣይንሰግድን ኢና፣ ኣይንመጻደቕን ኢና። ምምጽዳቕ ከ ኣይባህርናን። ሰብ ውለድ መውት፣ ንሕና ክንውለድ ክንመውት ከ እንዳለመና ኣይንመውትን ኢና። ንመሰልና፣ ንናጽነትና፣ ንሓርነትና ግን ዋጋ እናኸፈልና ንነብር፣ ንሕና ኸ ኤርትራውያን ንበሃል። ስለዚ ነፍሲ ወከፍ ኤርትራዊ በዚ ደሎ ምናልባት ተኣጊድና እንታይ እቲ እገዳ ብምንታይ እዩ እንታይ እዩ ግን ንዓና ንቕነቕ ደብል እገዳ ኣይኮነን። ብነፍሲ ወከፍ ኤርትራዊ ግን ጽቡቕ እዩ። ከምዚ ዓይነት ምምጻእ ንዓና ካብ መደቀሲና የተስእ ስለ ዝኾነ ነፍሲ ወከፍ ኤርትራዊ ካብ መደቀሲኻ ተሲእኻ ብዛዕባ እዚ ኣዕሚቕካ ክትሓስብ፣ ነዚ ሓሲብካ ኸዓ እንታይ ኢና ክንገብር ኢልካ ኸዓ ምስቲ ምሳኻ ደሎ ይሄን ምሄን ተባሂልካ ንሃገራዊ ድሕነትካ ለይትን ቀትርን ደው ምባል እዩ። ዕጥቅኻ ገጥ ሸጥ ተብሎ። ብሓያል ስነ ኣእምራዊ ኣቋውማ ኸዓ ንሕና ኣለና፣ ውሉድ ወለዶ ኸዓ ኤርትራ ኣላ። ክትህሉ እያ፣ ክንህሉ ኸዓ ኢና። ንሶም ክሓልሙ እዮም፣ ንሕልሞም ከዓ ኮንቱ ክንገብሮ ኢና። ንሶም ከምባሕቑ እዮም፣ ኣንባሒቖም ከዓ ሓንቲ ነገር ዝኽልስዋ የለን ኣብ ኤርትራ። ወላ 1000 ግዜ እንተለኻኸይዎ የለን፣ ግን ንኤርትራ ጽንጺ ዓይኒ ደንፍረላ የለን። ሎሚ፣ ጽባሕ፣ ድሕሪ ጽባሕ ንመዋእል እየ ድብለኩም። ባጀቶም ክደኽሙ፣ ባጀቶም ሰሊዖም፣ መጉዚት ዋላ እንተረኸቡ፣ ዋላ እንተኣጎድና፣ ንሕና ከምቲ ዝደለናዮ ምናልባት ሰማይ ጠቀስ ፖላሲ ኣይንሰርሕን። ሰማይ ጠቀስ ኣተሓሳስባ ደሎ ሓንጎል ግን ኣብ ኤርትራ ምፍራይ ኣይንገድፍን ኢና። እሱ ኸዓ ናትና እዩ፣ ህላዌናን ህላዌና ስለ ዝኾነ ኸዓ ለይትን ቀትርን ክንዓየሉ ኢና። ሕጂ እውን ክንዓየሉ ኢና፣ ክንህሉ ኸዓ ኢና። እሞ በዚ ድምብርጽ ክብለና የብሉን ዝብል መደምደምታ ክድምድመልኩም ፈቱ። ስለዚ ንሕና መን ኢና ዝብል ሕቶ ግን ኣሎ። ንሕና መን ኢና? ንሕና ኩላህና ሃገራዊ ድሕነት ኢና። ብርጋዴር ጀነራል ወዲ ካሳ ጥራይ ኣይኮነን ሃገራዊ ድሕነት፣ ንሕና እውን ሃገራዊ ድሕነት ኢና። ንልእላዊ መሬትና፣ ንህላዌና፣ ንትንፋስና፣ ንሩሕና ዘይክፈል ዋጋ ከፊልና ኣምፂናያ፣ ዘይክፈል ዋጋ ከፊልና ኸ ክንዕቅባ ኢና። ንመዓስ? ንምሉእ መዋእል ክሳዕ ንሕና ዘለና፣ ክሳብ ዓለም ዘሎ። እቲ ሓደ ኣሎ ሎሚ፣ እቲ ሓደ ክስዋእ እዩ፣ እቲ ሓደ ክውለድ እዩ፣ እቲ ሓደ ክጥነስ እዩ፣ እቲ ሓደ ኸ ንምሉእ መዋእል ግን ኣነ እመኑኒ ብጫ ይኹን ጻዕዳ ኣብ ኤርትራ ኣይኣቱን እዩ። ክሳብ ዘለና ማዕበል ሱናሚ ስጋብ ትንቅጥቀጥ። ስለዚ ድምብርጽ ከይብለና ከምዚ እንዳበልኩ ኸዓ በዚ ኣጋጣሚ ነቶም ጸኒዖም ዘጽንዑና መራሕትና ብሓቂ ንሕና ዕድለኛታት ኢና። ህዝቢ ኤርትራ ከተቕልበሉ ዘለካ ንመን ኢኻ ትፈቱ፣ ንመን ኢኻ ትጸልእ፣ ነቦኻ ነዴኻ ቅድም እንታይ ኣበርክቶ ትፈልጦ ኣለካ። ኣነ ዝኾነ ሰብ ስለ ዘሰዋእና ናጽነት ዝመጸ ሰብ ከይመስሎ እየ ድብል ናተይ ጭርሖ እዩ። መስዋእቲ ናጽነት ኣይምጽን፣ መስዋእቲ ልእላውነት ሃገር ኣይዕቅብን እዩ። መሪሕነት እዩ ሃገር ዘምጽእ፣ መሪሕነት እዩ ሃገር ዝዕቅብ። ክብርን ሞሳን ዝግብኦም ንመሪሕነትና እዩ። መሪሕነት ህዝባዊ ግንባር ዘይቅለስ እዩ። ተሪር ከም ዓረ እምኒ፣ ተሪር ከም ሓጺን። መሪሕነት ህዝባዊ ግንባር ንነዊሕ ዝጥምት እዩ። ሓያላት መራሕቲ ኣቦና ኣዴና ክንፈልጦ ኣለና ትርጉሙ። ትርጉሙ እንተፈሊጥካ ወዲ መን ኢልካ ክትሕበነሉ ዝግብኣካ ሓያል ዘይቅለስ መሪሕነት ኣሎ። ንዓለም ፈጥፈጥ ኣቢሉ ኣብ ኣብራኾም ኣትዩ ከምዚ ናይ ቁሪ ከትከት ዘብሎም ዘሎ መሪሕነትና። መሪሕነትና እዚ ስለ ዝኾነ ከዓ ዓለም ጭቕጭቕ ትብል ዘላ። መእተዊ ስኢኖም ዓቕሎም ጸጊቦም። ስለዚ መሪሕነትና ክነመስግኖም ይግባኣና። ንመሪሕነትና ከዓ ኩሉ ግዜ ኣብ ጎኖም ደው ክንብል ይግባኣና። ልዕሊ መሪሕነት ህዝባዊ ግንባር ካልእ መሪሕነት ኣሎ? የለን። ከምዚ ዓይነት ሓያል መሪሕነት ኣሎ? ኣብ ሃይማኖት ኣይትረኽብን። ኣብ 21 ክፍለ ዘመን ከም መራሕቲ ህዝባዊ ግንባር ሃይማኖት ጳጳስ ኣይትረክብን። ጳጳስ ነቲ ንሰማይን ምድርን ዝፈጠረ ኣምላኽ ኣላህ ዝኣመኖ ሼኽን ጳጳስን ንሱ ክሒዱ ብዶላር ተሸይጡ ተዓሲቡ፣ መሪሕነት ህዝባዊ ግንባር ግን ምእንቲ ትካቦን ምጽወተን ሃገረይን ህዝበይን ኣይሸይጥን ኢሉ ብዘይ ክዳን፣ ብዘይ መግቢ፣ ብዘይ ዝኾነ ይኹን መንብሮ፣ ብዘይ ገዛ ዝነብር ዘሎ፣ ብዘይካ ኣብ ሃዋርያ ኣብ ደቂ ሰባት ዘይትረኽቦ ጽኑዕ መትከል ዘለዎ መሪሕነት ህዝባዊ ግንባር እዩ። ብዛዕባ ደቆም ኣይሓስቡን፣ ብዛዕባ ህይወቶም ኣይሓስቡን፣ ብዛዕባ ሃገሮም ግን ሰለም ኢሎም ኣይፈልጡን። እዚኦም እዮም እቶም መራሕቲ። ካብ ሃዋርያ፣ ሃዋርያ፣ ሃዋርያ ንብል ዘለና። ሃዋርያ እንታይ እዩ? ሰዓብቲ ኢየሱስ ክርስቶስ እዮም ሃዋርያ። ሃዋርያ ሰበኽቲ ናይ ኢየሱስ ክርስቶስ እዮም። መስዋእቲ ክኸፍሉ ከለዉ ካብኡ ንላዕሊ እንተዘይኮይኑ ወይ ከምኦም እንተዘይኮይኑ ከዓ ከምዚ ድፍረት ከይከውን ኣብ ኤርትራ ዝኽፈል ዘሎ መስዋእቲ ጥራሕ ናይ ሞት መስዋእቲ ይኮን፣ ናይ ህላወ መስዋእቲ ክፈል። ጮማ እንዳረኣኻ ጮማ ዘይትበልዓሉ፣ ጽቡቕ ልብሲ እንዳረኣኻ ጽቡቕ ልብሲ ዝባንካ ዘይትገብረሉ፣ ጽቡቕ ጫማ እንዳረኣኻ ጽቡቕ ጫማ ዘይትለብሰሉ፣ እዚኦም እዮም ኮቦታትና። ዓለም ብዶላር ሃገር ክትሸይጥ ለይትን ቀትርን፣ ሽመት ክትዕድል ለይትን ቀትርን፣ ንሽመቶምን ንሓላፍነቶምን ክብሉ ግን ሃገር ዘይሸጡ ካብ ሃዋርያ ንላዕሊ ኣብ ኤርትራ ግን ኣለዉ። ካብዞም ጳጳሳት ቆቢዕ ዝሰቕሉ ዘይተኣደነ መዓርግ ኮኸባት ዘለዎም ካብኦም ንላዕሊ። ንሶም ክሸጥዋ ናብ ሃይማኖቶም ለይትን ቀትርን እንዳተዓሰቡ ምእንቲ ሃገሮምን ህዝቦምን ደው ድብሉ ግን ኣለዉ። ሰብ ድዮም ሃዋርያ ትብሎም? ወ መናፍስቲ ድዮም እዚኦም ከ ናይ ብሓቂ ትብሎም? እዚኦም እዮም ኣቦታትና። ዓለም ንሪኦ ዘለና ሰብ ኣብ ስስዕቲ ደልዩ፣ ስስዕቲ ግን ኣብኦም የለን። ዓለም ኣብ ገንዘብ ኣሚና ትነብር፣ ኣብ ገንዘብ ግን የለዉ ንሶም። ኣብ ንዕላማኦም ህላወ ምኽፋል፣ ኣብ ሃገራዊ ድሕነቶም ምዕቃብ፣ ኣብ ሃገራዊ ህላውነቶም ዋጋ ምኽፋል ነይሩ። ስጋ ሰማእታት ዝብል ተጋዳላይ ህዝባዊ ግንባር እንተሎ ስብኡ ደሎ ብትንፋሱ ደሎ ጥራይ። ንሕድሪ ሰማእታት ዘይጠልም፣ ንሕድሪ ሰማእታት ጠሊሙ ክሳብ ሕጂ ለይትን ቀትርን ምእንቲ ትካቦን ምጽወታን ሃገር ኣሕሊፉ ዘይህብ፣ ጳጳስ ዘይገብሮ ዝገብር፣ ካህን ዝገብሮ ዘይገብር፣ ካህን ዘይገብሮ እዮም ዝገብሩ ዘለዉ ኣቦታትና፣ ጳጳስ ዘይገብሮ እዮም ዝገብሩ ዘለዉ። ኩሎም ተዓሲቦም መስቀላ ሒዛ ተሰዲዳ ኣብዛ ዓለም፣ ቆቢዓ ሒዛ ተሰዲዳ ኣብዛ ዓለም። ኩላ ግን እዚኣ እንታይ እያ? ምእንቲ ገንዘብ ሃይማኖታ ትሸይጥ፣ ምእንቲ ገንዘብ ኣብ ሓዊ ትኣቱ፣ በቲ እምነት ናይ ሃይማኖት ማለት እዩ። ምእንቲ ገንዘብ ግን ንሳቶም ደቆምን ስድሮኦምን ክነዕቢና ኢሎም ሃገርን ህዝብን ትሸይጦም ዘይሕልፉ ወይ ሕሊፎም ዘይሸጡ፣ እዚኦም እንታይ እዮም? እሙናት ተባዓት ጓሶት እዮም። እዞም እሙናት ተባዓት ጓሶት ሃዋርያት እዮም። ነዚኦም ኣቦታትና ንሕና ንመን ኢኻ ንስኻ ንህግደፍ ትድግፍ? ንመን ህግደፍ ቅድም መን ምዃኑ ምፍላጥ። ህግደፍ ህላወ ናይ ሓንቲ ሃገር ለይትን ቀትርን ብዘይ ትካቦ ምጽወታ፣ ብዘይ ክዳን፣ ብዘይ መግቢ ዘናብር ዘሎ ህግደፍ ይበሃል። ህዝባዊ ግንባር ንዲሞክራስን ፍትሕን ኣነ ዋላ እንተሰገድኩሉ ከም ፈጣሪየይ መሰለይን ግቡኣይን ሓላፍነተይን ኣልዕል ኣቢለ ግን ኣይኮንኩን። ብዓይነይ ርኤ፣ ብእዝነይ ርኤ፣ ብሓንጎለይ ኣናላይዝ ገይረ እየ ድፈትዎ፣ ደፍቅሮ። መፍቀሪ ስለ ዘለዎ እዩ። ንምንታይ ኣፍቅሮ ኣነ ንመሪሕነት ህዝባዊ ግንባር? ንምንታይ ኣኽብሮ ንመሪሕነት ህዝባዊ ግንባር? ኣብ ዓለም ሙሉእ ሰብ ክገብሮ ዘይክእል ስለ ዝገበሩ። ሰብ ክኸፍሎ ዘይክእል ዋጋ ከፊሎም መፅኦም፣ ሰብ ክኸፍሎ ዘይክእል ዋጋ እናኸፈሉ ከዓ ሃገር ዘውሕሱ ዘለዉ እዮም። ኮነሬል ተሰዊኡ እንታይ ኣለዎ ኣብ ገዝኡ? ታኒካ መስተይ ማይ የብሉ። ጀነራል ተሰዊኡ እንታይ ኣለዎ ኣብ ገዝኡ? ደቁ ክዳኖም ዘይተኸድኑ ጸኒሖም። መን እዩ ከምኡ ዝገብር ኣብዚ ዘለናዮ 21 ክፍለ ዘመን? ሰብ ብዕስብነት ኣዲኡ ይሸይጥ ኣሎ ሎሚ። ሰብ ብዕስብነት ጓላ ትሸይጥ ኣላ ሎሚ። ሰብ ብዕስብነት ወዳ ካብ ከብዳ ኣውፂኣ ትሸይጥ ኣላ ኣብዚ ዘለናዮ ሎሚ። ኣብ ካልእ ኣህጉር እኮ ቆልዑት ወወሊደን እየን እኮ ዝሸጣ ዘሎ። ማህፀነን ይሸጣ ኣለዋ። መሪሕነት ህዝባዊ ግንባር ግን ከምኡ ይኮን። ሰራዊት ኤርትራ ንምንታይ እዮም ሓያላት? ሰራዊት ኤርትራ ብፁዓን እዮም። መራሕቶም ብፁዓን፣ ንሶም ብፁዓን እዮም። ንመስዋእቲ ዝቀዳደሙ ከም ገንሸል እዮም እዚኦም። ዋይ ኣይዕወቱን እዚኦም። እዚኦም ክተፍቅር ሓላል እዩ፣ ነዚኦም ክተኽብር ክብረት እዩ። ስለዚ እዚኦም እዮም መራሕትና። ነፍሲ ወከፍ ኤርትራዊ ከም ቀሊል ጌርና ኣቦታትና ክንሪኦም የብልና። ከም ቀሊል ጌርካ ስቕልካ ነዚ መሪሕነት ህዝባዊ ግንባር ከም ኖርማል መንግስቲ ጌርኩም ትሓስቦ ሰባት ከይትህልዉ፣ ከይትጋገዩ። ኖርማል መንግስቲ ይኮነን እዚ። መለኮታዊ ሓይሊ ዘለዎ መንግስቲ፣ መንፈሳዊ ሓይሊ ዘለዎ መንግስቲ፣ መንፈሳውን መለኮታውን ኣመራርሓ ገይሩ ንህዝብን ሃገርን ዝመርሕ። That's why ዓለም ፈጨጭ ፈጨጭ እናበለት ፈቐድኡ ብጫ እናፀሓፅሐት ትኸይድ ዘላ። ደዳሓሰበቶን ደድመደበቶን ሕፃ ኮይኑ ትተርፍ ዘሎ ወይ ሓሙኽሽቲ ኮይኑ ድብተን ዘሎ። ነዚኦም ክነቕልበሉ ኣለና። ልዕሊ እዚ መንግስቲ ኣሎ ክትብል እንድሕር ኮንካ ኣብ መንግስቲ ኣምላክ ከይድካ ኣይትረክብን ኢኻ። ኣብዚ ባ መንግስቲ ሃይማኖት ናይ እምነት ማለት ኣይትረክብን ኢኻ። ጳጳስ ትሕስወሉ፣ ጳጳስ ቆቢዑ ዝሸጠሉ፣ መስቀሉ ዝሸጠሉ ዘመን ኢና በፂሕና ዘለና። ወይ ከም ምንቕ ዝብል ግን መሪሕነት ህዝባዊ ግንባር ከም ኖርማል ታራ ሰብ ጌርኩም ኣቦታትኩም እንድሕር ትሓስቡ ኮንኩም ፀዲፍኩም ኣለኹም። ከም ኖርማል መራሕቲ ጌርና እንድሕር ንሓስብ ኣለና ፀዲፍና ኣለና። ከም ኖርማል ሰባት ጌርና ንሓስቦም እንተለና ፀዲፍና ኣለና። መሪሕነት ህዝባዊ ግንባር እሱ እዩ ንሃገር መስሪትዋ። እሱ ኸዓ እዩ ነዛ ሃገር እዚኣ ህላውያ ዝዕቅባ ዘሎ። ንሱ ኸዓ እዩ ደልምዓ ዘሎ። ንሱ ኸዓ እዩ ድከላኸለላ ዘሎ። ሰራዊት ኣይከላኸልን እዩ። ንህቢ እንድሕር ሽሙ ሞይቱ ፋሕ ኢሉ እዩ። ሽም ናይ ኤሪትራ ሓደ ድልዱል መሰረት ዘለዎ ምንቕ ዘይብል መሰረት እዩ። መንፈሳዊ መራሒ። መንፈሳዊ መራሒ ክትብሎ ከማን ዋላ ደሰክፈኒ ነገር የለን ንዓይ። መለኮታዊ ሓይሊ ዘለዎ እዩ። ዛስዋይ እዩ ሰራዊት ኤርትራ ኣብ ዝኸዶ ተዓዊቱ ጥራይ ዝመጽእ። ዛስዋይ ኤርትራ ንገዛ ርእሳ ብኩሉ ከም ቅርኒብ ዓይኑ ዝሕልዋ ንዓለም ገሪምዋ ደሎ። ነዲኻ ከምኡ ጌርካ ኣይትሕልዋን፣ ንገዛኻ ከምኡ ጌርካ ኣይተጽርያን ኢኻ። ኤርትራ ጽሩይ፣ ኣየራ ጽሩይ፣ ባሕራ ጽሩይ፣ መሬታ ጽሩይ፣ ህዝባ ጽሩይ፣ ባህላ ጽሩይ፣ ሃይማኖታ ጽሩይ፣ ዘይተበከለት ሃገር ብሰንኪ መን እያ እዚኣ? ብሰንኪ ሕብረተሰብ ከይመስለኩም፣ ብሰንኪ መሪሕነት ህዝባዊ ግንባር። ንመሪሕነት ህዝባዊ ግንባር ከም ታራ ሰብ ጌርካ ምሕሳብ፣ ከም ታራ ኣቦ ጌርካ ምሕሳብ፣ እዚ ስሕተት እዩ። እዚ ኣንፈትካ ምስሓት እዩ። ቅድም ቀዳድም ሰም ኢልኩም ሕሰብዎ። መን እዮም እዚኦም በል? ንዘይጽወር ዝጸውሩ እኮ እዮም። ንዘይሕለፍ ዝሓልፉ እኮ እዮም። ዘይስከም መስገደል ዝስገሙ ዘለዉ ኣብ 21 ክፍለ ዘመን እኮ። 30 ዓመት ተጋዲሉ፣ 30 ዓመት ዝጋደል መሊሱ ንድሕነት ሃገር። 30 ዓመት ዓጽምን ደምን ከፊሉ፣ 30 ዓመት ንድሕነት ሃገር ረሃጽን ደምን ዝኸፍል ዘሎ እኮ እዩ። ብዘይ ዝኾነ ይኹን ትካቦ ምጽወታሱ፣ ብዘይ ዝኾነ ይኹን ወተሃደራዊ መሃያ። እዚ እቲ ኣቦን ኣደን ናትና። እዚ እቲ ንዓና ንህላዌና ኣብዛ ዓለም፣ ንሕና ኣብኡ እንተሰገድና፣ ኣብኡ እንተኣመንና፣ ስቕልና ኣይኮንና። ንሕና ህዝባዊ ግንባር፣ ህዝባዊ ግንባር ሕልፍ ኢለ ኣነ ከም ተራ ሰብ ኣይኮንኩን ንፈልጦ። ተራ ሰብ ይጋገ። ኣብ ፖለቲካዊ መሪሕነቶም ሓንቲ መዓልቲ ጌጋ ኣጋጢሞም ኣይፈልጥን። ኣብ ሃገራዊ ምስጢራቶም ሓንቲ መዓልቲ ወፂዎም ደገ ኣይፈልጥን። ሃገር ብዘይ ምስጢር ኮንቶ እዩ። ምስጢራ ዘይዕቅበላ እንተኾይና ሓንቲ ስድራ ወይ ሰብኣያ ሰበይቱ እንድሕር ዘይትዕቅብ ኮይና ሓዳር የለን። ምስጢር ሓዳርካ እንድሕር ዘይትዕቅብ፣ ምስጢር ሃገር ተዘይትዕቅብ ከዓ ሃገር የለን። ህዝቢ የለ፣ ሃገር የለ፣ መንግስቲ የለ። ከም ህዝባዊ ግንባር የለን። ብምስጢር ዝነብር ኩሉ ክልፍልፍ ኣይልፍልፍን። ኩሉ ቦጣዕ ቦጣዕ ክብል ቦጣዕ ቦጣዕ ኣይብልን። እዚኦም እዮም ኣቦታትና። ነዞም ኣቦታትና እዚኦም ግን ንሕና ደቆም እንድሕር ክንከውን ኮይና ልክዕ ጲላጦስ ክንከውን ኣለና። ንሕና ኸዓ ንጹሃን ሰባት ክንከውን ኣለና። ንጹሃት ሰባት ክንከውን ኣለና። ንጹሃት ሰባት ምዃን ማለት ንሃገራዊ ድሕነትካ መማለጃ ምቕባል የለን። ስለዚ ነፍሲ ወከፍ ኤርትራዊ እዚ ብዛዕባ እገዳ ገለመለ ገለመለ በዚ ኮንካ ኖ ካልእ ተረፈሉ። እሳቶም ስጋዕ ደለዉ ካልእ ክንፍሕትር እዮም። ነቲ ድፈሓርዎ ጉድጓድ ግን ንሕና ኣይነቕርቡን። ነዚ ክንገብር እንተኾይና ግን ደቂ መን ምዃንና ግን ኣዝዩ ምፍላጥ ኣገዳሲ እዩ። ኣነ ወዲ መን እየ ምባል ጥራሕ ኣዴኻ ዝወለደትካ ከይትወሓስብ። ንስኻ ከም ኤርትራዊ ሃገራዊ መንነት ክህልወካ ካበይ መፂኡ እዚ ሃገራዊ መንነት? እዞም በዚ ድሕረይ ዘለዉ ትሪኦም ዘለኹም እልፊ እልፋታት ከፊለን ሃገረን ሃገራዊ ድሕነተን ባንዴረን ጨበጥ ኣዴታትኒ። ስለዚ ነዛ ኤርትራዊት ኣደ ስቕልካ ከም ተራ ኣደ ትሪኣ ዲኻ? ደቃ እኮ መሪቓ ኮስኩሳ ድዕበየቶም እኮ መሪቓ እኮ እያ ንድሕነታ ተፋንዎም። ኤርትራዊት ኣደ ስቕ ኢላ ብደይ ማዕጾ ትሓድር ኣብ ኤርትራ ስቕ ኢላ ኣይኮነትን። ነቲ ብሕንቃቐ ዘዕበየታ ውዳ ሊኢኻ እያ ደቂሳ ትሓድር። ነቲ ብዝኾነ ይኹን መማለጃ ንሃገሩ ሕሊፉ ዘይሸይጥ ደቃ ሂባ እያ ትሓድር። ስለዚ ወታደር ኤርትራ ብምዕራብ ተወፈረ፣ ብሰሜን ተወፈረ፣ ሓንቲ መዓልቲ ስዕረት ኣጋጢሞ ፈልጥ እዩ። ኣይንፈልጥ እንዲና ዝኹሉ ውግእ ነበረ። ውግእ የመን ንፈልጥ ኢና፣ ውግእ ሱዳን ንፈልጥ ኢና፣ ውግእ ናይ ኢትዮጵያ ንፈልጥ ኢና፣ ውግእ ናይ ጅቡቲ ንፈልጥ ኢና። እስኪ ክንደይ ኢና ቁፅርና ንሕና? ብዘይካ ሰራዊት ዳዊት ከምኡ ተራእዩ ይፈልጥን እዩ ኣብዚ ዓለም። ዛትስ ዋይ ዳዊት እንዳተዓወተ ክመፅእ ከሎ፣ ንሕና ሰራዊትና ኸ ከምኡ ንምንታይ እዮም እንዳተዓወቱ ዝኸዱ? ቅድም ክንሓስቦ ኣለና። መርሕነት እዩ። መርሕነት ስቕ ኢሉ ይመፅን እዩ። ካብ ማና ኣይኮነን፣ ካብ ሰማይ እዩ ዝመፅእ። ፈጣሪ እዩ ዝህቦ። ንሓደ ንጉስ ፈጣሪ እዩ ዝሸሞ። እቲ ፈጣሪ ክሸሞ ኸ ዕድመን ጥዕናን ክህቦ እንተኾይኑ፣ ቁኑዕ እንተኾይኑ ጥራይ እዩ። ተንኮለኛ እንተኾይኑ ብድገሽዎ ከምዚ ናይ በዓል መለስ ይመጡ፣ ወይ ከምዚ ናይ በዓል ደብረፅዮን ኣብ ወርሖም ፋሕፋሕ ጠፍኡ። ስለዚ ንሕና ኩሉ ግዜ ክንፈልጦ ዘለና ደቂ መን ምዃንና እንተፈሊጥና፣ ሃገራዊ መንነትና ካበይ መፂኡ፣ መን ይሂብና፣ ሕጂ ኸ ቀጻልነትና ኣበይ እዩ እንድሕር ኮይኑ፣ ተራ ሰብ ጌርካ እዚ መንግስቲ እዚ ምባል ኣይኮነን። እዚ መንግስቲ እዚ ወላ ከተልዕሎ ከለኻ ከማን ብትሕትና ከተልዕሎ ኣለካ። ተምሳል መንፈሳዊ መራሒ ስለ ዝኾነ፣ ነዚ መንፈሳዊ መራሒነት ናትና እንቋዕ ውላዱ ኮንኩ፣ እንቋዕ ጓሉ ኮንኩ፣ እንቋዕ ወዲ ኮንኩ ኢልካ ጥራሕ ኢኻ ንስኻ ክተመስግን ዝግባእካ። ክተመስግን ጥራሕ ደይኮነ ግን ኣብ ግብሪ ክንዓየሉ ግባእና ነፍሲ ወከፍ ኤርትራዊ። ኣብ ደለና ኣለና፣ እዚ ኢልካ ኣብ ፌስቡክ መፂኻ ፉፍ ፉፍ ምባል፣ ኣብ ትዊተር ከይድካ ፉፍ ፉፍ ምባል ኣይኮነን። ዓቕምና ነበርክት ኣይነበርክት ማለት ኣይኮነን፣ ግን እሱ ጥራሕ ኣኻሊ ኣይኮነን፣ ግብሪ። 3 ሚልዮን ኣብዚ ፌስቡክ ንህሉ ንኸውን፣ ገሌና ግዜ መሕለፊ፣ ገሌና ተፈላጥነት ክንከውን፣ ገሌና ህቦምነት ክነጥሪ፣ ገሌና ጭንቀት መርወይ ንጥቀመሉ ንኸውን። ከምኡ ግን ክኸውን የብሉ። ስኻ ክትስዕስዕ፣ ክትልፍልፍ፣ ወይ ተፈላጥነት ክተጥሪ፣ ወይ ድኳንካ ክትከፍት ኣብ ፌስቡክ እንድሕር ትመጽእ ኮንካ ኤርትራዊ ዓኒኻ ኣለኻ። ከምዞም ቆቢዖም ዝሸጡ ዘለዉ ጳጳሳት ኮንካ ኣለኻ። ከምዞም መስቀሎም ዝሸጡ ዘለዉ ኣቕሽሽቲ ትኸውን ኣለኻ። ፋሕ ኢልካ ኣሎ። ወዲ መን እየ በል ቅድም። ወዲ መን እየ እንተኢልካ ኣይትጋገን ኢኻ። ኣነ ርግጸኛ እየ። ኣብ ረብሓ ኣይትቋማጣዕን ኢኻ። ኣነ ርግጸኛ ወዲ መን እየ እንተኢለ፣ ኣነ መሪሕነት ህዝባዊ ግንባር ኣቦይን ኣደይን ምዃኑ እንተኣሚነ ኣነ ይጋገን እየ። ምእንቲ ረብሓ፣ ምእንቲ ሎቕመጽመጽ ኣነ ኣብዚ ፌስቡክ ክመጽእ ኣይክእልን እየ። ምኽንያቱ ንሶም ኣቦይን ኣደይን ምዃኖም ድሕሪ ሓደ ዓቢ ትምህርቲ እዩ ንዓይ። ዛትስ ዋይ መጀመርያ ፈጻሚ እምበር ጀማሪ ክኸውን ኣይደልን እየ እንድሕር ኢልካ ክትፍጽም ኣለካ። ናይ ኣቦታትካ እንድሕር ትልሚ ሒዝካ። ትልሚ ኣቦታትና ምእንቲ ትካቦ ምንውጽዋታ ቆልባዕባዕ ኣይትበል። ኣነ ልዕሊ ህዝባዊ ግንባር ኣነ ጅግና ክኸውን እየ ኣብ ፌስቡክ ኣይትበል። ፌስቡክ 80 ካብ ሚእቲ፣ 70 ካብ ሚእቲ ናይ ጓሓፍ። 30 ካብ ሚእቲ፣ 20 ካብ ሚእቲ እንተረኺብናሉ እኹል። ኩልና ግዜና መራኸቢ ጥራሕ ተጠቒምናሉ፣ ኣብቲ ሓያል ስነ ኣእምሮ ኣቋማ መሪሕነት ህዝባዊ ግንባር ነብሲ ወከፍ ኤርትራዊ እንተኣሚንና፣ ንዓና ዝስዕር ሓይሊ የለ፣ ንዓና ዝቕርብ ሓይሊ የለ። ኣይኮነን እዚኦም ኣንፈቶም ዝጸንሑ ምዕራባውያን፣ ኣንፈቶም ጠፊእዎም ኣሎ ንገዛእ ርእሶም። ካብ ንፈጣሪ ንሰይጣን ደምልኹ እኮ ኢና ንርኢ ዘለና። ሰይጣን ደምለኸ ድዕወት ኣሎ ኢልኩም ትሓስቡ? ብዛዕባ ህዝቦም ዘይግደሱ እኮ ኢና ንርኢ ዘለና። ኮፍ ኢሎም ከም ብቐረጽን ገለን ንህዝቦም ኣልባቦም ኣጥፊኦሞም ፈቖዶ እንዳተጸለሉ ናይ ድሮጋ ናይ ሓሽሽን ድኾን ዘሎ ዓቕሎም ጸቢቦም መኽፈሊ ገዛ ክራይ ስኢኖም። ስለዚ ንሕና ኩሉ ግዜ ክንፈልጦ ዘለና ኣብ ዝኾነ ይኹን ንስኻ መሰረት ክህልወካ ኣለዎ። መሰረት ኣነ ወዲ ህዝባዊ ግንባር እየ እንድሕር ክትብል ኮንካ ብኣፍካ ኣይኮነን ብግብሪ። ህዝባዊ ግንባር መን እዩ ንምፍላጥ ኣድሊ። ህዝባዊ ግንባር ንዲሞክራስን ፍትሕን ብዙሓት ኣለኹም ህግደፍ ህግደፍ ድብል። ህግደፍ ግን መን ምዃኑ ስጋዕ ሕጂ ዝፈልጦ ሰብ ብዙሕ የለን። እዞም መለኮታውያን ሓይሊ ዘለዎም ኣቦታተይ እንድሕር ኮይኖም ናቶም ስረ ክዓጥቕ እንድሕር ኮይነ ምእንቲ ትካቦ ምጽወታ ቀልባዕባዕ ክብል የብለይን። ምእንቲ ተፈላጥነትን ገለን ምእንቲ ክሽቅጥን ምእንቲ ክስዕስዕን ጭንቀተይ ከርዎ ኣብ መራኸቢ ብዙሃን ክመጽእ የብለይን። ኣነ ንዝኾነ ዓቢ ኹን ሓላፊ ኹን ተራ ኹን እየ ድብል ኣነ። ኣነ ኤርትራዊ እየ እንተኢለ ማንም ንዓይ ብልዕለይ ክድይብ ብልዕሊኡ ክድይብ ድደሊ ሰብ የብሉን። ማዕረ ከም ዝናኣድ ገደል ዋላ መራሒ ኹን ዋላ ተራ ኹን ዋላ ወዳቢ ኣካል ኹን ዋላ ፋሕ ብትን ደብል ኣካል ኹን ሰብ ሰብ እዩ። ኤርትራዊ ኸዓ ኤርትራዊ እዩ። ኤርትራዊ ንክኸውን ግን ቀጥዕታት ኣለዎ፣ ሕግታት ኣለዎ። ንጹህ ኩን፣ ጅግና ኩን፣ ውፉይ ኩን፣ ተባዕ ኩን፣ ሓያል ኩን፣ በሊሕ መስተውዓሊ ኸዓ ኩን፣ ጥበበኛ ኩን። ንጥበብ ሰዓባ፣ ንሳ ኸዓ ኩሉ ግዜ ክትሕግዘካ። ጥበበኛ ኩን። ከመይ ጌርካ ንስኻ ኤርትራዊ ኮንካ ክትነብር እንድሕርካ ብጥበብ ክትነብር ትኽእል ኢኻ። እዚ ምእንቲ ዶላር፣ ምእንቲ ገለ፣ ምእንቲ ገለ ኣብቲ ግንባር ዘሎ ሓወይ ኣነ ኤርትራዊ ኢልካ ደርፊ ናቱ እንዳውፃእና ገለ እንዳገበርና፣ ኖ፣ ኖ፣ ኖ። እሱ እንታይ ይገብር ኣሎ? እጃሙ፣ ንሕና እጃምና ንግበር እንዳበልኩ ናይ ሎሚ ምሸት መደብና መደብ ደቂ ሓደ ልቢ። ስለዚ ምንቕ ክብለና የብሉን፣ ስኽፍ ክብለና የብሉን። ስኽፍ ደየብለና ግን ሓድነትና ግን ኣዝዩ ኣገዳሲ እዩ። ነፍሲ ወከፍ ኤርትራዊ ኸዓ ብዛዕባ ደለና ህላወ ናትና ብግብሪ ከምዚ እዚ እንተኢሉ እዚ፣ እዚ እንድሕር ኢልካ ጸኒሕካ ከምዚ እያ ትገብር። ዓለም ከምኡ እያ ትደሊ። ንስኻ እስላማይ ኢኻ፣ ንስኻ ክርስትያን ኢኻ፣ ንስኻ ወዲ ኣኩለጉዛይ፣ ንስኻ ወዲ ሓማሴን፣ ንስኻ ወዲ ሰራየ። እዚ ናይ ምዕራባውያን እንታይ ፍሹል ፖለቲካዊ ዝበሃል ናይ ባዶ እኩብ እዩ እዚ፣ ወይ ከዓ ናይ ልሙሳት ኣእምሮ እዩ። ኣነ ኣብ 21 ክፍለ ዘመን ንኤርትራዊ እዚ በስላማይ፣ እዚ ብክርስትያን፣ እዚ በኣኩለጉዛይ ሰራየ ኢሉ ክፈልየኒ ድመጽእ ኣነ እንታይ ምበልኮ? መኻን ኣእምሮ እየ ድብሎ። ከሎ ጋና ከይመጸኒ ዋላ ብጫ ኹን ዋላ ጻዕዳ ኣልግሳታ መኻን ኣእምሮ። መን ኢኻ ንስኻ ንዓይ ከምዚ ትብለኒ? ኣነ ወዲ መን ድየ? ወዲ ኣቦታተይ እንድየ። ኣነ ወዲ ኣቦታተይ እንድሕር ኮይነ እዚ ንዓይ እንታይ እዩ? ቀዳማይ ክፍሊ ኣነ ምህሮ ንዑ። ንዓ ኮፍ ኣቢለ ነቲ ማስተር ደበለ ንእከይ ግብሪ ኮፍ ኣቢለ ምህሮ። ሕብረተሰብ ናይ ሓንቲ ሃገር ሓውን ኣቦን ኣደን ኩሎም እዚኦም ፋሚሊ እዮም። ንህላዊኣ ቃለሱ፣ ንህላዊኣ ኸዓ ለይትን ቀትርን ርህፁ። ካብዚ ንላዕሊ ኣብ መንጎ መፂኻ ክትፈሊ ኪድ ነቦኻን ኣዴኻን መሃሮም በልኮ። ወይ ከዓ ንዓ ክምህረካ ሕብረተሰብ ክትምህር ተደሊኻ በልኮ። ስለዚ ኣብ ከምዚ ኩሉ ግዜ ንቕሓት ክንከውን ኣለና፣ ብግብሪ ኸዓ ክንዓየሉ ኣለና። ኣጆና ኸዓ ምናልባት እቲ ተቃዋሚ እቲ ደጋፊ ገለመለ እዚ ግደፎ። ሕጂ ምቅዋም ምድጋፍ እዚ ገለመለ ደጋፊ እንታይ ምዃኑ ተቃዋሚ ምዃኑ እንተንፈልጥ ደጋፊ ይብልና ተቃዋሚ ይብልና። እንታይ ዳ ኣፍቀርቲ ሃገርን ድኾረዩን ከ ኣለውና። ሃገር ምፍቃር ብኣፍ ጥራሕ ኣይኮነን ብግብሪ ክኸውን ኣለዎ። ስለዚ ሃገረይ ዝበለ እንዳተዘከረ እዩ ትነብር፣ እንዳኸበረ ኸዓ እዩ ትነብር። እሞ ከምቲ ወትሩ ጽን ኢልኩም ዝሰማዕኹምኒ ኣመስግነኩም። ክብርን ሞገስን ነቶም ንስለይን ንስሌኹም ለይትን ቀትርን እቲ ዝኸበረ ህይወቶምን ግዜኦምን ዝኸፍሉ ዘለዉ ሃገራዊ ድሕነትና ይኹን። ክብርን ሞገስን ደጊመ ደጋጊመ ነቶም ንህላዌና ለይትን ቀትርን ንሃገራዊ ድሕነት ሃገረ ኤርትራ ደው ኢሎም ዝሓድሩ ዘለዉ፣ ምስጢራ ዝዕቅቡ፣ ደምን ዓጽምን ዝኸፍሉላ፣ ለይትን ቀትርን ንዓለም ፈጥፈጥ ዘብሉ ዘለዉ መራሕትና ንኹሎም ንዕኦም ይኹን። በዚ ኣጋጣሚ ኸዓ ነቲ ጅግና መራሒ ብሪጋዴር ጀነራል ወዲ ካሳ፣ ዕጡቕ ወዲ ዕጡቓት፣ ጅግና ወዲ ጅግና፣ ፈጥፈጥ ኣቢልካያ እንዲ ዓለሙ ቀጽል። ንሕና ንስኻ ኢና፣ ንስኻ ኸዓ ንሕና ኢኻ። ቅሰን፣ ድምብርፅ ክብለካ የብሉን። እሱ እዩ እቲ ሓይሊ ዝበሃልካ። ሰብ እንድሕር ስሙ ምፅዋዕ ተጀሚሩ ካብኡ ንላዕሊ እንታይ ከም ዝዓዪ ዘሎ ምርኣይ እዩ። እዚ ምውሳኽ እዩ። ስለዚ እቲ ትሰርሖ ዘለኻ፣ እቲ ትገብሮ ዘለኻ ንዓለም እንታይ ብጫ ይሕረኣ ስለ ዘሎ ቀጽሎ፣ ፈጥፈጥ ስጋብ ዘለኻ ብህይወት ከኣ ኣብሎም ኢኻ ከምቲ ንፈልጦ እሞ ዕድመን ጥዕናን ሃብካ። ንሕና ንዓና ክጥዕመና እሞ ኣብ ጎንኻ ኣለና። ስለዚ ሕጂ እውን ንዕኦም ክብርን ሞሳን ይገባእ እዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ።